قال نزتسقل ክርስቶስ بزتفላለየ መንገድ እዮም ዝሪእዎ ነይሮም لما አንተ ሓደ ነገር ክንጽሊና አምላኽ ይኹን እቲ ሓደ ወሪዱ ንዑኻ ወሪዱ خدحን ይኽእል ኢሉ ይሓስብ እቲ ሓደኻ ከም ዘለዎ ናቱ መንግስት ከም ዘላቶ ከም ዝመጽእ ከም ዝሞት ሞይቱ ከም ዘይተርፍ ከም ዝትንስእ ተንሲኡኻ ከም ዝመጽእ ከም ዝወስዶ ናብታ ናቱ መንግስትኻ ከም ዘትወስ ይርኢ ነይሩ እዞም ሰባት እዚኣቶም ክልቲኦም ተሰቂሎም እዮም ዘለው ተሰቂሎም ከለው አራአዮም በበይኑ ነይሩ لما አንተ ክንጽሊና ዝተሰቀለ ክርስቶስ እንዳ حسبنا ክንጽሊና ከመይና ክንሪዮ ዘለና ክልተ ነገር ኣብ ቅድሚኦም እዞም ሰባት እዚኣቶም ወንጌል ኣይተነግሮምን ኣብ መጨረሻ ሰዓትዮም ነቲ ዝተሰቀለ ዝሪእዎ ዘለው እሞኻ ብሓጢኣቶም ዝተሰቀሉ ብበደሎም ብግብሮም ኩሉ ዝተሰቀሉ እዮም ደሰይም ዓይነት ሰባት እዮም ክሪኡ ከለው ነቲ ዝተሰቀለ ግን በበይኑ ዓይነት ርድኢት ነይሮም ሃሌሉያ ኢየሱስ ጎይታ እዩ يعندنا خفته خنصلينا نتز تسقله خري خنصلينا ابت تسقله نايتا منغستين مستر كغلط الله خنصلينا يسوع كريستوس غويتاي اداونا خنزرغ هنا خبرنا املاح يخون راجا راماسيا كرالاباشي بزز نغوزي نايزال عالم هياو زخونغا ابو خبرنا عخنا مصعلونا بلو نعنا الكاز تسقل هياو املاح يخابلو خبرنا املاح يخون اسكا قال كنافرنا نخفتومو نزارب يسوع كريستوس غويتاي ابي سياس كم زيلو ترتع على تزارب يسوع غويتاي هاليلويا هاليلويا رالا باجيا موساك رالا با حجيري مللبوس نزع عينت الردادا از حجزنا حدا خالد تقسخا خنببولكم اذا دما اب لوقاس معراف كلته زلو تقسيم يسوع غويتاي كلته كاب عسران كلتن جميركم تنبوبكم وصبوي انا خاب عسران 4 كجمره يسوع غويتايو اوكي عسران كلتن سقا 4 بحنسا يزلو كمز حق موسى معلتታት منصح مسمع مس ملأ كمت اب حق እግዚአብሔር ማህፀን ወላዲት ዝኸፍት ዘበለ ተባዕታይ ንእግዚአብሔር ተቀደሰ ይባሃል ተቀደሰ ይሃብ ኢሉ ተጻፈ كمت اب حق እግዚአብሔር ተባህለ خا كلته باريتو ወይ ካ ክልተ ጫቁት ርግቢት መስውይ ምንተ ክህብ اب ቅድሚ እግዚአብሔር ከቆምዎ ናብ ኢየሩሳሌም ወሰድዎ ካብ 25 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ እዚ ጻድቕ ንኣምላኽ ዝፈርህ ምጽንና እስራኤል ዝጽበ ነበረ መንፈስ ቅዱስ ድማ ነበሮ ነቲ ቅቡ እግዚአብሔር ክርኢ ከይርአየ ሞት كم زي رئيدما بمنفس كدوس تغليصلو نبره منفس كا نبيت مقدس بمنفس كا نبيت مقدس مص نتي يسوع حصان ودي دما لماد حقي خغبرو مساتو نسو دما ابيدو حقفو ناملاهون امسغنو شعوه خمزيلو وغويتاي نتي نمبره احزاب برهان نهزبت اسرائيل كبرت ما انت كخون ام قدم كل حزبتا زدالخا مدحان يعينتي كبراياس حجي كمتي زرباها نباريخا بسلام تفانويلو غويتاي نتي مبرح احزاب برهان نحزبتات اسرائيلون كبرت ما انت كخون ام قدم كل حزبتا زدالخا مدحان يعينتي كبرايا هاليلويا ابزت تسقل انت غاتري ابت تسقل ክርስቶስي እንታይና ነሪ ኢየሱስ ጎይታዮ አቤት እግዚአብሔር አለና ኣብ ቅድምት ዝፋን አለና እቲ ናይ ነገስ ንጉስ ኩሉ ምልኪ ኣብ ትሕቲኡ ዝኾነ ኣብዚ ቦታ እዚ አሎ ክንጥምቶ ኸለና እንታይና ነሪ ሃሌሉያ ዞም ክልተ ዝተሰቅሉ ሞኻ ብገበኖም ዝተሰቅሉ ሰባት በበይኑ ዓይነት ምርኣይ ሪኦም እዮም ንሕና ክንታይና ነሪ ዘለና ኣብዚ ቦታ እዚ እንታ ክትሪ መጽኹም ኣለኹም ኣብዚ ቦታ እዚ እንታ ክትሪ መጽና ኣለና ምስመን ክንረኸቢና ኣብዚ ቦታ ዘለና ሃሌሉያ ሰባኻይ ክትሪ ንሕር መጽኹም ኣለኹም ኮንኩም ጥዑም ስብከት ከይሰማዕኹም ግይኹም ክትከዱ ትኽእሉ ኢኹም ንመን ኢኻ ክትሪ ኣብዚ ቦታ እዚ ዘለኻ ጥዑም ክትሪ እንታይ ኢና ክትሪ መጽና ዘለና ኢየሱስ ጎይታዮ ሎማ ዓንቲ ስምዖን ግን ኢሉ ኢየሱስ ክርስቶስ ጎይታዮ ዘንቅናይ ስምዖን ነገር ክነግረኩም ሓደ ነገር ሃሌሉያ እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ጻድቕ ንኣምላኽ ዝፈርህ ምጽንና እስራኤል ዝጸበ
نبره إلو لعلو خلو جن منفس قدوس كا نبره إلو إذا سبا إذن تعين السبين يرو منفس قدوس زلوا سباي بدحريقها منفس قدوس بمنفس قدوس تقل اندقنا خمزيلو هاليلويا رارا باجي على لا باجي على لا باجي على لا موشي منفس قدوس دما نبرو نتقومو اغزي أبهر كير أي موت كم زير إدما بمنفس قدوس تقليت اللوها نبر هاليلويا ኢየሱስ ክርስቶስ ጎይታን አታዚ ሰባይ ዝፉልዩ ጻድቅን የሩ ቅዱስን የሩ በሎጽን የሩ አታነ ርእስኻ ከምዝ ጌርካና አምላኽ አቅርበሉ ጎይታ ይባረክ በዝማዓልት እዚ ሃሌሉያ እዚ ሰባይ እዚ ኢየሱስ ክርስቶስ ጎይታዮ ኣብ ቅድሚ እግዚአብሔር ሲ ምስ ማንም ሰባይ ልካዓን ይንርሱ ምስ ጎይታ ኢየሱስ ጥራይ ዝልካ እንደራየስ ኣብ ቅድሚ አምላኽ ይዝመላለስ ሃሌሉያ ነገሩ ኣብ ቅድሚ እግዚአብሔር ጉዳዩ ኣብ ቅድሚ እግዚአብሔር ዘምፀ ሰባይ ነሩ ከምዚ ኢሎና እግዚአብሔር ቃል ጻድቅ ነሩ ኢሎ قدوس نيريلو my god كم زخايلو منفس قدوس كا نبوريلو اتا ودي هاليلويا لما انتي ناي منفس قدوس هلونا ابوشتخ نا تسمع كان እግዚአብሔር ከተመለخو እዳው ካዘርጋ ሃሌሉያ እዳውና ንዘርጋ حبرنا املاخ يخون ناجيا راماسيا كرا لاباجيا لابوسا اب هلونا خوينا خنملخو اب هلونا خوينا خنطمتو كري خلنا نتز تسقل لاي بحق خري كنتمت كلنا نتناي بحق إذا تساغله سلينا مخانونا حسبنا خنصلي كنملالس مئتاونا موطانا بزنجر زخوخاون نصلي قويتا يبارك راجي راما ساكرا لاباجارا بالا بوسا إذا سباي إذا بتعم زدنق سباي هاليلويا هاليلوك أبو እግዚአብሔር ከራአይ ሞት ከም ዘይር ድማ በመንፈስ ተገሊጽሉና ባረብለክ በመንፈስ ካ ናቤት መቅደስ ካ መጸ كخيد كله بمنفس يخيد كمتص كله بمنفس يمتص نغرات زغلصالو بمنفس يغويتا يبارك سمون فولي سلازخونه ايكونن غناخه حدا نغر تردي وخطمت كله يعنتو نابتي زتشغل خرط كله نابتي زت ماي جدنس اذا سبا ايكم تعمي زدنا ابولي كيدان كوين حدش زنبر زلو ايغرمكم يسوس ودي شمونته معلتي اقوايو اذا العالم هي غويتا زبل زلو كم زقاي زمزلو رايو وغويتاي نتم نمبرا احزاب برهان نحزبات اسرائيل كبرت ما انت كخون اب قدم كل حزب زدال خايو مدحن يعنتيري اتا ودي شمونته معلت قل عقوا يحيز دولو بيدو زريو زلو مراي كن خالي هاليلويا انت هاترد الله هاليلويا لو ما عندي ابيت እግዚአብሔር መጥና ለና የዳውና ዘርቂህናስ እንታይና ነይ ريلا باجي على موسانا بالا بوشي دويلنا بكلمة الزفان علينا اتلعول أبزبوتا زلو هاليلويا ريلا جانا اكزيابير قال كمزيلو منفس اكزيابير أبزلو أو نورمال مخان أي كالني بروتوكول محلو أي كالني اختحلو يتخلني خا منفس اكزيابير امدلو ديزيبلين كتقبر أي تخلني خا ات منفس أوشت خا زدن حيلي الله يسوس كريستوس قويتايو زلوت حيل اللو زساقر حيل اللو ترانسليت يخاتخون قويتا يبارا روجا راما ساكري لابا جارا لابوسي كابزي تتلعلخا زتقلت اللهم كلتا حاجاتين يدات سبات قويم نحنا خافريدنا دودعنا يوم ومسكال زلو قويم زم سوات زياتهم كنريهم كلنا بعضا زياتهم بقوورهم يوم تشغيلهم زلو زفردنا يوم ماي جاد سحدا غرو هولوغنا سمايات يري اب سمايات مدحان كم زلو يري اذا ابز تسغيلو زلو حدا تلتل زبل ود 33 عمد زي كونه زماوت تنس كملس كله خان منغستنا زلاتو يري هاليلويا شعيلو امنغست خبا ذكرني له اولو كم ذا عينت مدحان هاليلويا زدنق عينت مدحان نام مدحان قصو زدفانا منفس ابزوتا زل هاليلويا كم نغرتنا نامم لا قصو زتونا نا እግዚአብሔር መንፈስ አብዝሎ ናቡና እግዚአብሔር ዳውና ናውስኪ ጎይታ ይባረኩም እስከ ዳውኩም አልዕልሞ አታልዑል በልዎ ንጉሆ ሳህለኻ ለይቱን እምነት ከመውራይ ክንደይ ባህ ዘብል ይበሎ ራላ ባጂራ ማሳክራ ላባላላቦስ ኢየሱስ ክርስቶስ ጎይታ ራላ ሐንጀሬ በለለቦሳኪ ያላላቦሳ ማይ ጋድ ኢየሱስ ሃሌሉያ ራላ ባላባላላቦ ጀሬ ማላ ሐሰደ በለለቦ ጀሬ ማላ ላቦሳ ክብርን አኻ ይሆን
زلالماوي هي እግዚአብሔር ክብርና ዓኻ ይኹን እስከ አወጣጣ ይበሉ ጎይታ ይባረክ ናይ መወዳታ እስከ አወጣጣ ይበሉ አወጣጣ ሰባሎ ዲብ ዝጉባኤ አወጣጣ ከማታታትዋይ አይከወንኒ አነ በሉ ከምተ አብናይ እግዚአብሔር ቃል ዝተጻፈለይ እምበር ከምተ ሰብ ዝርየኒ አይኮንኩን በሉ ከምተ ዓለም ትብለነኻ አይኮንኩን በሉ ከምተ ኩነታት ዝብለና አይኮንኩን በሉ አነ በሉ እዚ ቃል እዚ ከም ዝብሎ እየ በሉ እዚ ቃል እዚ ኸ ህያው ቃል በሉ እዚ ቃል እዚ ኸ አይልወጥኒ በሉ ኣብዚ ቃል እዚ ብዛዕባይ ተጻሒፉሎ በሉ ኣብዚ ቃል እዚ ብዛዕባይ ተነጊሩሎ በሉ ኣብዚ ቃል እዚ ብዛዕባይ ሓቅሎ በሉ ብጀካ እዚ ሓቅ እዚ ኻለ ሓቂ አይፈለጥን በሉ ብዘካ እዚ ሓቅ እዚ ኻለ ሓቂ ብዛዕባይ አይፈለጥን በሉ ኢየሱስ ክርስቶስ ጎይታይ ጎይታይ ባረኩ ክብርን ስምካ ይኹን እግዚአብሔር ሃሌሉያ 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 መንፈስ ቅዱስ አቦ በዝረፍ ድዚ ንደልየካ ኣለና ንዓኻ ደሊና ንዓኻ ፀሚእና መፂና ኣለና አቦይ ክትርከበልና መንፈስ ቅዱስ ሃሌሉያ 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 መንፈስ ቅዱስ ጎይታ ንስኻ ናይ ዘለዓለም ህይወት ቃል ኣለካ ካባኻ ሞና በይ ክንከይዲና ኢሎም ሐዋርያት ሃሌሉያ ንሕና ድማ ሕጂ አቦ መመሊስና ናባኻ ክንጽጋዕ ክትወርሰና አቦዬ ናፍቲ ምዕራፍና ከተብጽሓና ንደልየካ ኣለና ሃሌሉያ ሃሌሉያ ዝኹሉ ጥበቡ ሃሌሉያ ኩሉ ኣብ ትሕቲ ፀሓይ ሓድሽ ነገር የለን ኢሉ ሃሌሉያ ንስኻ ኢኻ ዋሕስና ንስኻ ኢኻ ረድኤትና ንስኻ ኢኻ ፅባቐና ንስኻ ኢኻ ሞጎስና አቦ ሃሌሉያ أنا بلوسك أنا فتي نغم
يسوس بينها كم لغك دسيلوني من رجعيها يسوس بينها فتي يجزأك أبو بسها نيزل عالمي على اللغة صلاتك قواسا لعبيت سلطانك إنك أبطر يجزوها أنا جنا فتي يجزأك أبو ناتي يسوس بينها كم لغك دسيلوني من رجعيها يسوس بينها
هاليلويا نمسجنك لنا سلا محرتك سلا رديئتك سلا قسنتك أبوناتي سي كبرنا عخايخو هاليلويا
It's
كبرنا أملاخ يخون سلسنا حنانا أملخو جيزي كبرنا إجزابير أملاخنا يخون إجزابير سنة يو كافتي أحواتنا كزمر وصن حمز مرسي عدلنياي أبيتك مهلاويسي عدلنياي ناتكا مخواني عدلنياي خبلو سنحام كبرنا أملاخ يخون داويد كمزي له حدا جيزي كابش حسي حنت معلتي أب أتت كات حيشامو أبدو كان رسي عن منبارسي كاب أبدو كان رسي عن منبارسي أبيت أملاخي حلاو دق مخان يحشني كاب شحسي حنت معلتي كبرنا أملاخي خون مرج أنا داويتسي كاب شح أبيت رسي أنسي حنت معلتي أبيت أملاخو أمخه حلاو دق مخان يحشني له إجزابير أملاخنا استمس جنا يخون يسوس قويتايو إجزابير ربو بقويتاب يسوس كريستوس جيروغنا نخل حياتنا دمسيسو أبيتو خنبر جيرونا ولدو خنكون جيرونا يسوس قويتايو بود ما دحنا ننبر لنا إزعج أزي نعين نعخدكم انتواهبنا الله هذا نقرقن كبلوكم يا حواتي من البات إزعج أزي زي تقبلنا إزي بكريستوس يسوس تقبلنا مدحن زي رخبنا أبز ما أخلي زين حدا لنا خوينا أحواتي لومي معلت مدحانيا سلازي إجزي أبيهر بذا ساعة زي أي زاروكم الله نعو ناباي نعو ناب دحنت نعو نافتي نايزل العالم هيوات زركبو زل العالماوي بوتا نعو يبلوكم الله سلازي نزي صوعيت زي من لا شابو يسوس بيتاي إجزابير أملاخ استمس جنا يخون انكو عبدنا بدح بسلام المساخم كم تخلق زين قبرو سلا هاجرنان سلا هزبنان حجون
እግዚአብሔር አምላኽ ክንጽሊና እስከ ሓደ ቃል አምላኽ ከንብብሞ ብኡ ጌርና ድማ ስለ ሃገርና ስለ ህዝብና ክንጽሊና ኢየሱስ ጎይታ እዩ አምላኽ ንዓና معقوبن حيلن بسبب ما طون راديئتنيو سلازي مدرين تانكت كته آخران ندروم معامق بحرين تتناوتو ماياتو انت هممن انت عفرن آخران بندروم انت انكت كتو نحناس عين فرهنيا اتيك زيابير عقبو زخون السبه اتيك زيابير املاخ زخون السبه آخران ينكت كتو مايات عفرون يهممون اكزيابير نمايات زحزه اكزيابير نسمايا سمايات زفتره ناب كل دما اب تحت قصصرو مخانو سلازفلط ايفرهن ايشبرن دما حجون اب قدم اكزيابير املاخ اسكي كابزلنا يتسينا سلا حزبنا سلا هاجرنا اب قدم اكزيابير كنصلينا اكزيابير حجون امونيون حزبنا كم قدمو اكزيابير حجون امونيون هاجرنا كم قدمو اكزيابير حجون حلاوينايو حلاوي خاي تخسنيو تبايل تصحفي مو نسو سمايز فتره نسمايات بصابعو زسدره نمايات دما بصابعو زعمخه عبي املاخي مستنكر املاخي كل زخيل املاخي كل دما ابيد زخون املاخي نتوم تصوعو دما زي حفر املاخي እግዚአብሔር አምላኽናዩ ንሱ ድማ ጓሳይናዩ ኩሉ ነገር ድማ ኣብ ትሕቲ ቁጽጽር እዩ ኣነን ስኻትኩም ክንዳናው ክንጥምት ይደለና ንዑ ድማ እግዚአብሔር ክንልምን ይደለና እግዚአብሔር አምላኽና ነመስግነካ ኣለና ክሳብዛ ሰዓት እዚያ ዝጸናሕና በኣኻይ ሞተ መስገን ብዝሓለፈ ኩሉ ዝገበርካዮ ሰናይ ኣብ ህዝብና ናብ ሃገርና ነመስግነካ ኣለና እግዚአብሔር ኢትካ ኣብ ህዝብና ሪኢና የናሞነ መስግነካ እግዚአብሔር ኢትካ ኣብ ህይወትና ኣብዚ ኣብ ካናዳ ሪኢና የናሞነ መስግነካ ጎይታ እግዚአብሔር አቦ ሕጂውን ኩነታታይ ንርኢን ነገራት ድማ ይንሰምዕን እግዚአብሔር ድምጽ ኻይና እንሰምዕ እግዚአብሔር ጸጋ ኻይና እንሰምዕ እግዚአብሔር ናትካ ዕቅባይና ንጥምት ሕጂውን እግዚአብሔር ንህዝብና ከተናግፎ ያኻሞ ይመስግነካ ኣለኹ انه እግዚአብሔር ከምቲ ዝስማዕን ከምቲ ዝረአን ኣይኮነን እስኻ ንኹናት ሰባብሮ ሓሸምሸም ተብሎ ያኻሞ ነመስግነካ ኣለና እንሆ ንቀስቲ ተቃራስሞ ያኻሞ ነመስግነካ ኣለና እግዚአብሔር ኢትካ ዓባይ ሪኢና ይናሞ ነመስግነካ ኣለና ኢትካ ተውጽያሞ ነመስግነካ ኣለና ኢትካ ተድሕንያሞ ነመስግነካ ኣለና እንሆ እግዚአብሔር كل سلام كتقبر إخامونا مسكنك علنا إنه እግዚአብሔር ንስኻ ኣብ ህዝብና ከቢር ካኽን ረእካይና ሞነ መስክነካ ኣለና እነሆ ወንጌል ሰላም ተሰቢኹ ክንርኢና ሞነ መስክነካ ኣለና እነሆ ኣዴታት ኣቦታት ዝሕጎስሉ ውሉድ ድማ ኣብ ቅድሚኻ ዘመስግንሉ ዘመን ይመጽእ ኣሎ ሞነ መስክነካ ኣለና እነሆ ንብዓት ኣዴታት ዝደረሰሉ ዘመን ስለዝመጽእ ነመስክነካ ኣለና ጎይታ እግዚአብሔር ንስኻኔ ሓጎስና ምንጭኻ ሞተ መስገን እስኻኔ ምድሓና ምንጭኻ ሞተ መስገን እነሆ እግዚአብሔር ኣብዛን ነብረላ ምድሪ ካናዳ ድማ ንስኻ ክትከብር ንጽልይ ኣለና ብሳላና ዝተላዕለ እግዚአብሔር ንብዙሓት ወንጌል ክበጽሕ ንብዙሓት ድማ እግዚአብሔር ዕረፍቲ ክኸውን ንጽልይ ኣለና እነሆ ታ መንገዲ አሪኻና ያኻሞነ መስክነካ እነሆ አቤትካ መንባር ሰላማዊ ሰናይኒ ሞነ መስክነካ እዚ ስለዝገበርካ ለመስግን በስም አቦን ወድን መንፈስ ቅዱስን ሓደ አምላኽ አሜን ኢየሱስ ጎይታይ እንኳዕ ብድሓንን በሰላምን አቤት እግዚአብሔር መጻኹም እስከ ንመጀመሪያ ጋሻ ዝመጸን ትላለና ሰላም ክንብለኩም ክንላለየኩም እስከ ጋሻ ንመጀመሪያ ጊዜ ካብ ካልጋሪ ኸውን ንኽእል ካብ ወጻኢ ኢትኩም ኣርኢንሞ ሰላም ክንብለኩም
اسكي بزي إيدر اللهم سنايت غويتو أميسيف كابلز بريدج سنايت كاب بريدج إنكو على حد مساخي اسكي قال حبر هراي حفتي شمكن كابي كمز مساخي ترحاس كابلز بريدج إنكو على حد مساخي ترحاس حفتي كي قالوا تاجايش كي حلفكم بزون إيدر اللهم نازريت ملقيتا كابلت بريدج نازريت كابلز بريدج إنكو على حد مساخي نازريت اوكي كالوت اللون ادم كالوت يسوع غويتاي كي حلفكم كبرنا املاخنا يكون انكو عبد حنان بسلام مصاخم ازي بيتكم بيت ابكم بيت اغزابير كل غزي دما مسانا ختحاورو حقساتينا كبرنا املاخنا يكون زلنا متنبهتا ويدما زلنا مدبات كلاليكم كل غزي سولوس كاب ساعه 5 فرقان بزو مزم حلالف ناي صلوت غزي علينا سلازي نوكوس 5 فرقان تسينا زوم كفيتنا مسحواتنا نحبر نصلي كومون عربي كاب ساعه 6 دما ازيا بزوميان دقنستيو طرح دقنستيو احواتنا كاب ساعه 5 كساب ساعه 6 ازيا خاني كل غزي عربي كومون ربع عبز بوتازي كاب ساعه 6 ناي وانجيل اغلغلوت علينا احواتنا مصيوم دصليلو وصيوم دما وانجيل منغست املاح زسبكلون زنغرولون كبرنا املاح يكون كومون قدام كل غزي قدام ناي صلوت غزي كاب ساعه 5 اتحزو ناي صلوت ناي قال املاح ناي املخو غرم زخونه غزي سلازلنا ابز دما كل خاتكم كتحاورو بيت كريستيان تعدم يسوع غويتاي كم زنريو زلنا دما سنبت كلتا ابرلنا قدام ابر ساعه 9 تجمر كلا ابر دما 11 فرقان كومون قدام كاب ساعه كلتن فرقان ناي من اسيات بروجرام لنا عرب خا كاب ساعه 6 ناي كاب 13 عمت نلعل زلو دقنا بقانقا انجليش تمحلالف ويدما تمرتي بروجرام علينا يسوع غويتاي كبرنا املاخنا يخون اذا زدالو اغزابيريو كلاتنا بز مدب بز اغزابير سريعنا دلو مدب تساتفتي نخون يسوع غويتاي لما فليز بلا ما تنبحتا دما لما انتي كاب ساعات 6 لما انت مشيت كاب ساعه 6 محبراوي نقحات استمهرو كومو جبن مكل خال جزارخ سخان محلاون زبل بناي بوليس كالغاري استدالوه بروفيشنالات بزعبازي زفلطو نعناكم هرونا بفلاي نحنا ابزي كندا كنبر كلنا حقنا كندا كونتات انبابرانا كندا كنفلط اقداسي سلازي من اسياتنا نحناون بزعبا حقن جبنن كم يجركا تكالا خولون تفلطون حقنا يزعدي كنفلط سلازلينا ازي صبق اسمرو سلازخونه كلاتنا كي حلفنا لو معنتي كاب ساعه 6 ابزي بوتازي كلوناي مارش 30 دما سنه سرعه طمقت سلازلنا مارش 30 سلازي تكم انا خطمق علني تبلو وي دما خطمقو تدليو ن باستر بركات اندارخوفكم تمزغبيكم سلازي مارش 30 ناي ماي طمقت سلازلنا بتوم خطمقو تدليو نحاونا باستر بركات رخبو يسوع غويتاي عربي ناي صلوت حداري على سلازي عربي ساعه 10 سقاب ساعه 3 حداري صلوت
እቲ ቦታ ኣብዚ ዘሎ ስለዚ ካብ ሰዓት 10 ምሸት ዝጅምር ጸሎት ኣለትና ስለዚ ኩላትና ድማ ኣብዚ ጸሎት እዚ ንሳተፍ ኢየሱስ ጎይታ ክብርና ኣምላኽና ይኹን እስኪ ደቅና ድማ ዝብሉና ነገር ስለ ዘሎ ደቅና መደብ ኣለዎም እስኪ ናብኡ ክንሓልፍ ኢና ኢየሱስ ጎይታ እዩ Today I have a verse by Tigrinya thanking my parents. ክቡራት ወለደይ ካብታ ዘላትኩም ዝኣዘዝክዎ ትገብሩለይ ኣእምኹም ዝፈቐዶ ትብኡ ስለይ ዝከኣለኩም ዘይትበቅኹ ሎትኮኑለይ ክቡራት ወለደይ ከይምኩኖለይ ይግባእኩም እዩ ካብ ልቢ የመስግነኩም ነዊሕ ዕድመን ጥዕናን የምንየልኩም ስለ ኩሉ ነገር ኣምላኽ ይባርኩም ተባረኹ Hello everybody. I have a chapter from Psalm 91, the first 3 verses. He who dwells in the secret place of the Most High shall abide in the shadow of the Almighty. I'll say to the Lord, He is my refuge and my fortress. My God, in Him who shall I fear? John 14, verse 6, Jesus said, I am the way, I'm the truth, I'm the life. John 3, verse 16. For God so loved the world that He gave His only Son, and whoever believes in Him shall not perish but have eternal life. 2 Corinthians chapter 5 verse 7 For we walk by faith not by sight. John 1 verse 1 There was the Word was with God, and the Word was God. Over here. Need to be seen. Okay, good. Come here. What is Annie? Annie. Yeah, so you have to look at Annie.
Lord. When those kids are open wide, I'm gonna sing by Jesus. I'm gonna sing, I'm gonna shout and praise the Lord. I'm gonna clap, clap, I'm gonna snap, snap, snap. I'm gonna clap, I'm gonna snap and praise the Lord. When the kids are open wide, I'm gonna sing by Jesus. I'm gonna snap and praise the Lord. Zoom, zoom into the room, zoom. I'm gonna room. I'm gonna zoom around the room and praise the Lord. When the kids are open wide, I'm gonna sing by Jesus. I'm gonna zoom around the room and praise the Lord. I'm gonna fly into the sky, sky, sky. I'm gonna fly into the sky and praise the Lord. When the gates are open wide, I'm gonna sing by Jesus' side. I'm gonna fly into the sky and praise the Lord. I'm gonna read. I'm gonna pray. I'm gonna read. I'm gonna pray and praise the Lord. When the gates are open wide, I'm gonna sing by Jesus' side. I'm gonna pray and praise the Lord. I'm gonna shout. I'm gonna sing. I'm gonna sing. I'm gonna shout and praise the Lord. When the gates are open wide, I'm gonna sing by Jesus' side. I'm gonna sing and praise the Lord. I'm gonna shout, shout, shout. I'm gonna sing, clap, clap. I'm gonna snap, snap, snap. I'm gonna zoom, zoom, zoom around the room. I'm gonna fly, fly, fly into the sky, sky, sky. I'm gonna read. I'm gonna pray, and praise the Lord. When the kids are open wide, I'm gonna sing by Jesus. I'm gonna sing, I'm gonna shout, I'm gonna clap, I'm gonna snap, I'm gonna zoom around the room. I'm gonna fly into the sky, and I'm gonna read, I'm gonna pray and praise the Lord. Thank you, everybody. Thank you, Put one. ክብርና አምላኽ ይኹን ስለ ደቅና እግዚአብሔር ዝተባረኸ ይኹን ሓቂ ንደቅና እቲ ክኸድሉ ዝግባእ መንገዲ ምርኣይ ናይ ወለዲ ሓላፍነት እዩ ኣብዚ ዘመን እዚ ዝበልዕ ብዙሕ እዩ ዝወስድ ብዙሕ እዩ ስለዚ ንደቅና ሒዝናዮም ክንመጽእ ከምኡ ድማ እቲ ክኸድሉ ዝግብኦም መንገዲ ከነርእን ከነላምድን ኣሕዋተይ ወለዲ ሓላፍነትና እዩ ትማሊ ፓስተር ሙሴ ካፍቲ ሓደ ዝዓበየ ራእይናስ ዕላማና ራእይናስ መጻኢ ወለዶ ይብል ነይሩ ወለዶ እግዚአብሔር ንወለዶ ንተሓደጎ ንወለዶ ንበጀው እግዚአብሔር አምላኽ ይርዳአና ክብርና አምላኽ ይኹን እስከ ስለቲ ዝዋጻእ መባዕን ዕሽረን ክንጽልይና
كلاتنا رأسنا دنينا سلاتي زواصع مباعن عشرة نصلي حجون بجنزبنا نجزابير كنعمل خينا باتي زواصع مباعن عشرة كلاتنا نصلي أملاخ مسكن تي بتصبو كبزحنا زفتو أملاخ سمو يبارخ كنا مسكنينا أملاخنا ياوس لزخون كتمسكن سلعب محرت كتمسكن عم مدرس الدت كتب زحنا سلزفتو كتمسكن بشيم يسوع سخا وناني سماين مدرن ملأتانات كا بقولو هبتام أملاخيها حجدما نحنا وناتكا زلنا كله ناتكايمو كابت زهاب كنا نعقبه زبل مسوات وهبت كنوزينا باهي لك قد قبلوا بشم يسوس نصلي نتي تدليو مع الله وعلد ما نصلي سلا كله سنايكا تمسجن بشم يسوس امين ኢየሱስ በይኑ ጎይታዩ እግዚአብሔር ዝተመስገነ ይሁን ቅድመና በቃል እግዚአብሔር መኸድና ክልተ ስርዓታት ክንፈጽሚና ሞ እግዚአብሔር ይባረክ በድህሪው ናብቃል አምላክ ክንሐልፊና ከምዝጊሩ በህፃናት በውልድ ዝባረኸና ዘሎ እግዚአብሔር ሲ ስሙ ይባረክ እግዚአብሔር ዝተመስገነ ይሁን ጅውን حدشت دولدو دمالونا እግዚአብሔር ይባረክ ሰተወልዱ عسرت حصانات دمالو مالتي اب قدم ጎይታ ሆነ ቆሞም ክንባረኾሚና እግዚአብሔር ይባረክ መጽሐፍ ቅዱስ ከዛረብ ከሎስ ውሉድ ወህበት እግዚአብሔር ይብለና ስለዚህ ስለቲ ወህበቱ አምላክ ነመስግኖይና ከሞን ደማ እግዚአብሔር ይመስገን መሊስና ደማ ዞም ወለዲ አብከን መስኦም ኮይና ነመስግን ከሞን ደማ አምላክ እስኻይ ኻይብካና ስኻደኸማ ባልኻሲ እብዮም ኢሎምሲ لما ألتاب كلمة እግዚአብሔር ከቆሞም يوم ስለዚህ ሁላትና ድማ ሓቢርና ምዞም ይሕዋትና ክንጽልይ ንአምላኽ ድማ ክነመስግንና እንታይ ብሉ ናይ አፍሪካንስ አባህላያ it takes a village to raise a child ይባል እጂ ኣብዚ ቤተ ክርስቲያን በፍላይ በሓደ ደለና ሰባሲ ዞም ቆልኦሲ ካብዛ ሎሚ ጀሚሮምሲ እንደ አበዩ ሲያብዝ እግርናዮም ሰንበት ስለዚህ ሁሉ ጊዜ ሲ ናቶም ቆልኦት ናይዞም ቤተሰብ ጥራይ ደይኮነስ ናትናውን ከምዝኾንና ኢና ክንሐስብ ዘለና ፋክት ተ ላንጉጅ ናውን ክኸውን ደለዎ ደቅና ክንብል ይዝግባአና እግዚአብሔር ይባረክ ብዙኾነ ይኹን አይነት መንገድ ድማ ኣብት ደገፍ ደልዮ ዘበለ ጊዜ ሲ ክንደጋገፍ ድማ ይግባአና እግዚአብሔር ይመስገን ስለዚህ ነዞም ኣብ ቅድም እግዚአብሔር ዝመጹሎም ማልቲ በባሓደ ክጽውዕ እግዚአብሔር ይባረክ ጎይታና ኢየሱስ ክርስቶስን መንግስት አምላክ ነኸምዚኦም ዘአመሰሉ ያሞ ናባይ ከመጹ ነቆሎትሲ ሕደጉዎም ኢሉ ዳሕራይ ድማ ኢዱ ጽኢኑ እንታይ ገበሮም ይብለና ባረኾም ይብለና ስለዝሎም ድማ ክንደ ጎይታና ኢየሱስ ክርስቶስ ኮይና ነዞም ህፃናት እንታይ ክንገብሮም ኢና ኢድና እምቢርና ክንባረኾም ኢና እግዚአብሔር ይባረክ በባሕደ ክጽውዖሜ ናይ እግዚአብሔር ህያባት ዮምሞ ንአምላክ እንዳመስገና ክንቀበሎም ኢና መጀመሪያ ዴቪድ ብርሃነ እግዚአብሔር ይባረክ እንዳብርሃነ ውልድኩም ይስኩም ቅልጥፍ እንዳበልኩም ክትመጹ ይኹም እግዚአብሔር ይባረክ ክብርና አምላክና ይኹን
الراي بلاستني برهانة برغت مالت እግዚአብሔር ይባረክ برغت سالمن ديفيد እግዚአብሔር ይባረክ داويد يا داويد الراي داويد እግዚአብሔር ይባረክ بزيقت كون يوم وحقوسكم እግዚአብሔር ይባረክ لوهات ابراهام سايمون كتمزغبو خلكم بزلا ايزن ببازلخو እግዚአብሔር ይባረክ እንዳ ሳይመን ድማ እንዳ አብርሃም ድማ ናብዝ ምጹ እግዚአብሔር ይባረክ ለውሃት እግዚአብሔር ይባረክ እንዳ አማኑኤል ድማ ብሩክ አማኑኤል ድባሃል ውሉድ እግዚአብሔር ይወማሉ እግዚአብሔር ይባረክ ብሩክ አማኑኤል እግዚአብሔር ይባረክ ቆሐጎሰከ አብርሃም እግዚአብሔር ይባረክ እግዚአብሔር ይመስገን ክብርና አምላክና ይሁን ለሰይብለን እግዚአብሔር ይባረክ አማን ሐውና ቅድም ዝተወሰነ ጊዜያት ጎይታ ተቀብሉ አብዝ ተጠሚቆ ቅድም ዝተወሰነ ጊዜያት ተመሪዩ ጅድማ ውሉዱ ሂዞ መጽዩ ዞን ኩል ነገራሲ በአይንና ነርኤና ለና እግዚአብሔር ይባረክ ስሙ ይባረክ እንኳ ሐጎሰኩም ይሪ እግዚአብሔር ይመስገን ክብርና አምላክና ይሁን ሰላም አወት ድማ እግዚአብሔር ይባረክ እንደ አወት ሰላም ይስኩም ማቀብዝኹት መጽዩኹም ሰላም አወት ኃይለ ሥላሴ እግዚአብሔር ይባረክ በመጻሉ እንደማ ወህበት ሙሴን ፈናነን አበሰኩ يلو ndiyom da musse harray kin halfina lumiel meron hallo musse እግዚአብሔር ይባረክ በዓል ሙሴውን አብዘተ ሐጽዮም ተመሪኦም ጅድማ ቆላ ሂዞም መጽዮም እግዚአብሔር ይባረክ ወሐጎሰና እግዚአብሔር ይመስገን ክብርና አምላክና ይሁን እንዳ ሜሮኑን እንዳሰሰኑ እንዳበዝሕም ዝኸዱ ዘለው አብዚያ ተመሪኦም እግዚአብሔር ይባረክ ክብርና አምላክና ይሁን እግዚአብሔር ይባረክ ዳዮናስ ድማና ጽነት እግዚአብሔር ይባረክ በትክክል ተንቢቢያ ጵኔል ፕሬል ከማያምሽ ፕሬል ራይ ፕሬል ድማ እግዚአብሔር ይባረክ ይስኩሞና አብዝምጽ እግዚአብሔር ይባረክ ናጻ ከሐጎሰኪ እግዚአብሔር ይመስገን ዳ ሳይመን ድማ ዳን ሳይሞን ዝባሃል እግዚአብሔር ይባረክ ሁሉ ዲቦም አለ እግዚአብሔር ይባረክ እንዳ ሳይመን መትከል አብዝምጹ እግዚአብሔር ይባረክ ላኽባረኩም ከሞን ድማ ቤትኤል መብራቱ እግዚአብሔር ይባረክ ተመብሬ ማጆር እግዚአብሔር ይባረክ last but not least ይብሉ እግዚአብሔር ይባረክ አሞዳታ ድማ ኤልያብ ሕያብ እግዚአብሔር ይባረክ እንዳ ሕያብ ላህም መስገን ተቀረብ በሉሞ እግዚአብሔር ይባረክ በዚያ ቦታ حراي قويتا يبارخ حجي نغلاتكم قباي او علي فكاري تسوي مش ابراهام انتوي حراي سوري حراي مسغانا ابراهام እግዚአብሔር ይባረክ الراي እግዚአብሔር ይመስገን አብርሃም እንኳ አጎሰኩም ጉባኤ ሁላትና ባርካ አብዘለና ይሁንትን ሲናሞ የዳውና ክንዝርግሂና ክንባረኾሚና እግዚአብሔር ባርካ አገልገልቲ የዳውኩም እንዳንበርኩም ሲ ንሁላቶ መጻናት ባረኹዎም ጸልዩሎም እግዚአብሔር ይባረክ ሃሌሉያ እግዚአብሔር አቦነ መስገነካልና በስም ኢየሱስ ክርስቶስ እግዚአብሔር አቦ ነዞም ደቀና እግዚአብሔር አቦነ ባረኾማ በስም ኢየሱስ ክርስቶስ እግዚአብሔር አቦ ይባረኩ እግዚአብሔር አቦ በኢየሱስ ክርስቶስ ስም ናአኻ እና ፈርሑ እግዚአብሔር ነወለደም እንዳخبሩ በኢየሱስ ክርስቶስ ስም እግዚአብሔር አቦ ይምበሩ እግዚአብሔር አቦ አቤትካ ይተኸሉ እግዚአብሔር ንዘል ዓለም በሽም ኢየሱስ ክርስቶስ ንጽልየሎም አለና እግዚአብሔር አቦ በጎይታ በክርስቶስ ኢየሱስ ስም እግዚአብሔር አቦ
በኢየሱስ ክርስቶስ ስም ንአኻ ዘኽብሩ ውሉድ እግዚአብሔር ከሆኑ መታን በሽም ኢየሱስ ክርስቶስ ንጽልየሎም አለና እግዚአብሔር አምላኽና ንጽልየሎም አለና ሎሚ ካቤትካ በስምካ ንባረኾም አለና በኢየሱስ ክርስቶስ ስም ዝተባረኹ ይሁኑ በኢየሱስ ክርስቶስ ስም ዝተባረኹ ይሁኑ በኢየሱስ ክርስቶስ ስም ዝተባረኹ ይሁኑ በሽም ጎይታ ኢየሱስ ክርስቶስ ንባረኾም አለና ጎይታ ንባረኾም አለና በሽምካ ንባረኾም አለና ንሁሉም ወለድ ድማ እግዚአብሔር ክትባረኽ ንጽልያለና በትዝግባእ መንገድ እግዚአብሔር አቦይ በኢየሱስ ክርስቶስ ስም ከመላለሱሉ ዝኽእሉ እግዚአብሔር አቦይ ከሪእዎም መታን ክትባረኾም ክትረድኦም በኢየሱስ ስም ንጽልያለና ጠና ናይ ሃዳር ጠና ናይ ቤት ኩሉ በኢየሱስ ክርስቶስ ስም ጎይታ ንስኻ ክትባረኽ ንጽልያለና አብ ጽቡቕ ሃዋሁ እግዚአብሔር ዞም ቆልኡት ከዓብዩ መታን እግዚአብሔር አቦ ነገርና ዳርና እግዚአብሔር ኪዳንና ውሉድና ሁሉም በኢየሱስ ስም ሎሚ አብይድካ ነቀምጦም አለና ሎሚ አብይድካ በኢየሱስ ክርስቶስ ስም ንውፍዮም አለና ሎሚ እግዚአብሔር አቦይ እሙን አምላኽ ሀደራ ደይትበላ አምላኽ በኢየሱስ ክርስቶስ ስም ናአኻ ሀደራ ንህበካለና አኻ ሀደራ ንህበካለና በኢየሱስ ክርስቶስ ስም ናአኻ ሀደራ ንህበካለና ክብርና ይኹን ክብርና አኻ ይኹን ስቴድሮስ ሐውና ኹና ጠቅለል አብሉ ክጽልየልና እግዚአብሔር ሃሌሉያ እግዚአብሔር ይመስገን ኢየሱስ ጌታ እግዚአብሔር አምላኽና ነመስግነካለና እግዚአብሔር ውልድ ካባኻይሙ ውህበት ካይሙ እግዚአብሔር በኢየሱስ ክርስቶስ ስም በውልድ ስለዝባረካ እግዚአብሔር ክብርን አባኻ ነምጻለና እግዚአብሔር አምላኽ ከምቲ ጌታና ኢየሱስ ክርስቶስ ቆልዑት ናባይ ይምጹ አይትኸልክልዎም ከምዝበለ ኢዶ አምቢሩ ድማ ባረኾም ከምዝበለ በኢየሱስ ክርስቶስ ስም ካቤት እግዚአብሔር ንባረኾም አለና አእምሮም ይባረኽ ጠናም ይባረኽ ኩለንተናኦም ይባረኽ ንብላለና እግዚአብሔር ንበረኸት ክኾኑ በኢየሱስ ክርስቶስ ስም ንጸልለና እግዚአብሔር ካብ ሕጂ ጀሚሮም አቤት እግዚአብሔር ክትከሉ በኢየሱስ ክርስቶስ ስም ንጸልለና ንወለዶም እግዚአብሔር ነዞም ቆልዑት ከዓብዩ ድማ ምስተውዓልን ጥበብን እግዚአብሔር ከተብዛሓሎም ንጸልለና ክብሪ ሁሉን አባኻ ነምጽእ አሜን አሜን እግዚአብሔር ይባረክ መለስና በጭብጨባ በለልታ ንጎይታ ንባረኮ ወለድ ድማ አምላኽ ባረኮም ቋዓጎሰኩም እግዚአብሔር ይባረክ እግዚአብሔር ይመስገን ክብርና አምላኽና ይሁን ጭድማ ናብ ካልእ ስርዓት ክንሐልፊና እግዚአብሔር ሲ በቃ ላይፍ ይቡናሉ ዞን ካብ አምላኽ እዩ እግዚአብሔር ይባረክ ነው ሙላድ መምርአው መሕፃይ ዝኹሉ ሲ አምላክ ክፈቅድ ከሎ ምሕረቱ ከብዛሐልካ ከሎ ሲ ደኸውን ነገር ይሞ እግዚአብሔር ይባረክ እስኪ ሓንሳ ደጊምናና አምላኽ ሲ በመረዳ ክብርና ሐቦ እግዚአብሔር ይባረክ ሃሌሉያ ድምጽ መርዓትን መርዓውን ሲ እግዚአብሔር ክረግመካ ከሎ ድርሕቅ እዩ እግዚአብሔር ድማ ከባረኸካ ከሎ ሲ ዝበዝሕ እግዚአብሔር ይባረክ እግዚአብሔር ስለዘብዛሐልና ስሙ ይባረክ እግዚአብሔር ይባረክ መናእስያትና ድማ በቃ በፍጥነት ሲ ያአቱሎ እግዚአብሔር ይባረክ እቶም ሕጂ ኣብ ጎንኩም ርኢሪ ያብሉሞ በዚሪ ያለኹ ታይዳ አትጽበላ ኸብሉ ለይስኪ ገና ደሎ እግዚአብሔር ይባረክ ተንቀሳቀስ በልዎ እግዚአብሔር ይባረክ ክብረና አምላኽና ይሁን ኢየሱስ ጌታዩ حونا بيتروس سلمون نابزغ ماتي እግዚአብሔር ይባረክ لما قلت يدحص حونا ኢየሱስ ጌታዬ ጴጥሮስ ቁርብ ይፍራህን ነይሩ ገና ዘይ አማዕዳግል ከጅምር ከለኹ ግደፍ ይሉ ይሐድም ነይሩ ይፈራርሖ ነይረ ንማማ ክነግረይ ክብሎ ከለኹ ሕጂ ኸይነገርኩ ከሎ ፈጺሙ ዋሎ እግዚአብሔር ይባረክ ሓፍትና ዊንታ ኪዳነ እግዚአብሔር ይባረክ
እግዚአብሔር ይመስገን ክብርና አምላክና ይሁን ዛጭብጨባ ናይ ሌስብሪጅ መስለኒ ኢየሱስ ጎይታዩ የዳውና ነዘርግህሞ እግዚአብሔር ይባረክ ክሳ ማአልቲ ኪዳኖም እግዚአብሔር ክህልዎም ዘመኖም ሁሉ እንደማምላክ ከጸብቅ በነገር ሁሉ እግዚአብሔር ክድግፎ ጉባኤ ሁላትና ይዳ ይባረክ ሃሌሉያ صلي لهم كلاتنا نبارككم እግዚአብሔር ይባረክ ሃሌሉያ ክብርና አምላክ ይሁን ዳውና ንዘርግህ ብሩኽ አምላክና ናቦናን እግዚአብሔር ነመስግነካ ክብርን ህበካ ከምዘዛ መሰለ ነገር አማከልና ስለዝገበርካ ድምጺ መርዓውቲ ድምጽ ሕጽያት ክንሰምዕ ፍቃድካ ስለዝኾነ ነተዓብስምካ ክብርን ህባለና ሕጅኻ ንጽልለና በበረኸት ቤትካ እግዚአብሔር በጌታ በኢየሱስ ስም ኩለንተኖም ክትባረኽ በስም ኢየሱስ ንጽልለና እግዚአብሔር ነቲ ዝተዳለውሉ ነገር ኩሉ ንስኻ ቀዲምካ ክትሐልፍ በጌታ በኢየሱስ ስም ንጽልለና እቲ እግዚአብሔር ዘራኸቦስ ሰባይ ፍለዮ ተባሂሉ ከም ተጻፈ በጌታ በኢየሱስ ክርስቶስ ስም ኢድካ አብልዕሎም ተጽናዕ ኢድካ አብልዕሎም ተጽናዕ ብዝኸውን ኩሉ ንስኻ ቀቀዲምካ ክትመርሖም በኢየሱስ ስም ንጽልለና ስጋብታ ዕለተ መርዖም እግዚአብሔር አምላኸና ቦይን ምርሒትካ መንፈስካ ኩለንተኖም እግዚአብሔር ንስኻ ክትወስዶም በስም ኢየሱስ ንጽልለና በኩሉ ነገር ፕሮቫይድ ክትገብረሎም ደጌታት ኩሉ ክትከፍተሎም ንጽልለና እግዚአብሔር ንስኻ ዓቢኻ በህይወቶም እሞ ናብታ ሕያወይቲ ኢድካ ነማዕቅቦም ኣለና መቅናዕን ምክንዋንን ጽቡቕ ነገር ኣብ ቅድሚኦም ይኹነሎም በነገር ኩሉ ንስኻ አሰንዮም ክብር ሁሉ ነታ ዓብስምካ ንህብ በኢየሱስ ስም አሜን ያብካ በጂ ሀደራ ክብል ጀሚሮሎ እግዚአብሔር ይመስገን ሎማ አልትሲ ደብሊው እንተ ይለኩም እግዚአብሔር ይባረክ ክብርና አምላክና ይሁን ከሎድም አለውና እግዚአብሔር ይባረክ حبن حونا حبن هبتو نبزخ ماتو እግዚአብሔር ይባረክ حبن እግዚአብሔር ይመስገን ማከዳ መንገሻ ናብዘኽት መጽያ በእኔ ያዘላ ክብርና አምላክና ይሁን ዚዮሙን ናይ ፐኒኤል ፍሬዮም ክልትዮም ኣብዚ ጎይታ ረኺቦም ተምሒሮም ተጠሚቖም ኣብዚ ያተላልዮም ድማ መንገዲ ጅምሩሎ እግዚአብሔር ይባረክ እዝን ድሕር ይሕጉሱኩም እንታይ ከም ዝሕጉሰኩም ሲ እንዲ እግዚአብሔር ይባረክ ክብርና አምላክና ይሁን ደግምና ክንጽልየሎም ኢና ይዳውና ንዘርግሕሞ ነዞም የህዋትና ውን ክንባርኾም ኢና እግዚአብሔር ይባረክ ጉባኤ ሁላትና ይዳውና ንዘርግሕሞ ሎሚ ካቤቱ በስሙ በስም ኢየሱስ ክርስቶስ ንባርኮም እግዚአብሔር ይባረክ ሃሌሉያ ሃሌሉያ አማኸልና በኸምዙን ከተሐጉሰና ስለዝፈተኻ ነመስግነካ ኣለና እቲ ኩሉ ዝኸውን ዘሎ ጽቡቕ ነገር ትምንጭ ውስኻ ኢኻ እሞ
نعخا أنا مسوك لنا نعخا أنا مسجنك لنا محرت كاس لزعززة الزينة نبارخك من سياتنا بقدوس موسوى منتان كواسبو بخمسة عينات من قدد ما نبحث أبيلهم بقدسنا قالك خبيرهم كم زيلهم كم تسون رأس لز نمسكنك لنا أجد ما نتصلي لنا نحبن نمكدا ساعتي معلتي مرعوم زلو جزيه خلوك زي أبهر أبزا أبتحت الزفان تسقخا نقمت لنا نسخا بخلو ختبارخهم نتصلي لنا بخلو زاد اليوم زبلة نحدارهم زخون فلتت طبب مستوعل عمقت زلوا مفلات نوح زخيد نزازهان صوا زلوا بيت قويتا اغزيابير بزد ليا زبله كله مدلاوات كغبرو بكله كتحجزوا من بكله كتردعوا من نتصلي لهم لنا بيسوع كريستوس ساعتها معلتتيا بكله نصهنان قدسنان بمفرحنا اخا اب قدميخا خملالسو قويتا اغزيابير دغيمنا نبارخوم لنا قويتا سلا كل ነገር እና መስገናካ نخلهم من سياتنا غرازوتنا قويتا بيسوع كريستوس بخمس عينات من قدي خدوم انتان كتبارخهم كاب كله خفوق تحلوهم دما نتصلي كبرو كلنا اخا بشم يسوع امين بالناس كيسلو كله እግዚአብሔር ይባረክ እንደገና ክብርና አምላክና ይሁን ወይታ ይባረክ ጽናት አይተሐጽየን ባይዘው ላخبارك እግዚአብሔር ይመስገን ኩላትና መጽሐፍ ቅዱስና ደውልና ከለና ናብ ዘፍጥረት ምዕራፍ 12 ከነውጽና አንቢብና ድማ ኾፍ ክንብለና እግዚአብሔር ይባረክ ወዝዝ አመሰለ ወድሲ ጋሻይ ደሃ ሰሜ አመዘምራን እናትና እጅጉላትና መሪና ወዲናስ ንደቅናይና ይድብለን ነይሩም ሓደ ሂብና ካለናች እግዚአብሔር ይባረክ ዘፍጥረት ምዕራፍ 12 ከነውጽና ካፍቅዳ ሓደ ጀሚሩ بسم قويت يسوع كنام ببوينا እግዚአብሔር ይባረክ نخبرق على أملاك كلاتنا تخيلنا خبزلنا يحفك نبينا نزق الدوس قالوا لما خنا نببينا እግዚአብሔር ይባረክ بسم قويت يسوع كم ببوي دهرزي نجر زخاء كونه أملاك نأبراهام مكرو بلون أبراهام نسخاء النخو بلا مبار نتتفتو حد ود خيسا وصدمو نعم مدر موريا كيد أب آدم ما أب حدا كابت أنا زنجرك كأخران نزهر مسواتي سوا يوبل نصبه تدما أبراهام عنجيه تنسى أدقوس إنو كل التجزؤاتون ودو يساق مسوا سدا نزهر مسوات زخون إنشيتون فلسة تنسيو دما نبت أملاخ زنجرو بتاخده أبراهام أبصال سيد ما ألتي أنتو أنك أريرون تابوتا برهو رأي أبراهام دما نجزؤاتو مزاد جزي أبزتنه أنا زودن كأنا بتغيرنا كنسجدنا أنا بخاتكم دمان من لسبلو أبراهام دما تي نزهر مسوات زخون إنش أيت وسيدو نودو يساق أسكمو حون كاران كأ بيدو وسده كلت يوم دما بحد غدو يساق نبو أبراهام أبوي إلو تزاربو يسوق إنه ودي بلو يسو دما حون إنش أيت نسي إنه تزهر مسوات زخون بجيدا أبي الله بله أبراهام كأ ودي تنزهر مسوات زخون بجيسي أملاخ نرسو يحليو بله كلتي أم دما بحد خدو نبتا أملاخ زنجرو بوتا مسو أبراهام دما أبا مسوي سرحة إنش أيتخا صفلو نودو يسا أسيرو دما أبت مسوي أبللت إنش أيتي بت أبلو أبراهام دما نودو كحرد يدو زرقيهو كارا وسده
ملاخ እግዚአብሔር ከዓ ካብ ሰማይ ጸዊኡ አብርሃም አብርሃም ብሎ ንሱን እንይሁ በለ ንሱ ድማ ነቲ ሓደ ውሉድካ እኳ ካብ ዘይ ከላእኻንስ ንእግዚአብሔር ከም ትፈርሕ ሕጂ ፈሊጠለኹሞ ኢድካ ኣብ ዝወዲ ኣይተዘርግህ ገለናይ ትግበሮ በለ አብርሃም ድማ ይኑ ቋሕ በለ ንሆ ከዓ ኣብ ድህሪኡ ቀርኑ በሓደ ተተሓዘ ድኡል ረአየ አብርሃም ድማ ከይዱ ነቲ ድኡል ወሲዱ ኣብ ክንዲ ወዱ ዝሓር መስዋዕት ይሰውዖ አብርሃም ከዓ ስምታ ቦታቲኣ እግዚአብሔር ይርኢ ኢሉ ኣውፅኣላ ንሱ እቲ ክሳዕ ሎሚ ኣብ ከረን እግዚአብሔር ይህለ ዝበሃል ዘሎ እዩ መልአኽ እግዚአብሔር ድማ ኸላኣይሳ ካብ ሰማይ ንአብርሃም ጸውዖ ብርእሰይ መሃልኩ ይብል እግዚአብሔር እዚ ነገር እዚ ካብ ትገብር ነቲ ሓደ ውሉድካ ካብ ዘይትኸልእ ስለዚ ኣዝየ ክባረኸከ ዘርእኻ ድማ ከም ከዋኽብቲ ሰማይ ከምቲ ኣብ ገምገም ባሕሪ ዘሎ ሁፃን ኣዝየ ከብዝሆ ዘርእኻ ድማ ደጌታት ጸላእቱ ክወርስ እዩ ቃለይ ስለ ሰማዕኻ ድማ ህዝብታት ኩላ ምድሪ ብዘርእኻ ክባረኹ እዮም በሎ አብርሃም ከዓ ናብ ግዙኣቱ ተመልሰ ተላኢሎም ከዓ በሃንሳ ናብ ቤርሻባ ከዱ አብርሃም ድማ ቤርሻባ ተቐመጠ ሓፂር ጸሎት ኩላትና ንጸሊ እግዚአብሔር ይባረክ ቅዱስ አቦ በጎይታ በክርስቶስ ኢየሱስ ስም ደጊምና ነመስግነካ አለና ስለ ሁሉ ምህረትካን ጸጋኻን ስለቲ ዘርአኻና ጽቡቕ ክብርና አኻ ይኹን ለኸና እግዚአብሔር እጅ ድማ ነፍስ ወከፍና ቤትካ አኻኺብካ ንአኻ ክነመስግን ክነኽብር ከምኡን ድማ ኣብ ትሕቲ እግርኻ ኾፍ ክንብል ቃልካ ክንሰምዕ እዚ እድል እዚ ስለ ዝኾነልና እዚ እግዚአብሔር አቦዬ በምህረትካ ብጸጋኻ ዝርከብ እሞ ነመስግነካ አለና لما እግዚአብሔር አቦዬ ክትዛረበና ንልብ ነፍስ ወከፍና እስኻ በቃልካ እግዚአብሔር አቦዬ ድምጽኻ ከተስማዓና ጎይታ እንታይ ከም ዘልየና ንነፍስ ወከፍና ተፈልጥ ኢኻ ከከም ተዘልየና ጌርካ በቃልካ ክትፈስስ ለምነካ ኣለኹ ናይ ዝዛረብ ባሪያኻ ንኹላትና ተሰምዑን በምህረትካ ደግፈና አመንፈስካ ኮይና ክንሰምዕን ክዛረብን نعيون كترد أن لمنك كبر كلنا أخايخون بسم تفكر ودخا بسم يسوع صلينا آمين لأخباركم كفلوا እግዚአብሔር ይባረክ ቅልጥፍ ኢለ ካብዝ ዘንበብናዮ ዘፍጥረት ምዕራፍ 22 ከገለ ሐሳባት ክንሪና እግዚአብሔር ይባረክ زحلف سمون كاب زفترة مراف أسرت شو أتى أملاخ نا أبراهام بعد شم كم تقل تسألورينا نيرنا أبراهام تسفى أبزو قرة تسألو وان تسفى أبزو قرة تسألو جيزي أبهر تقليسو ودتيس أنت شأتن آمتن كلو نسران 4 آمتات دماغ أبهر كابزو تسوو كابتي بأخاجر كبارغي خابز بلوس اسران 4 عامتات تصنيو 13 عامتات دما اما اخل እግዚአብሔር ጸጥ ልወጸኒሁን እስማኤል ካብዝ ወለድ ማለትዩ አምላኽ ኣብቲ ተስፋ ዝቆረጸሉ እዋን ኣብቲ ድምጽ አምላኽ ደይሰም አሉ 13 ዓመታት ድንገት ከም እንደገና ተገሊጹስ ሓደ ነገር ይልወና አብርሃም ይልና እቲ ተስፋታት ከመይሉ ከም ዝፍጸም ከመይሉ ከም ዝኸውን አብርሃም ኣብ ሕቶ ኣብ ዘለዎ ኩነታሲ አምላኽ ነቲ ዝተዛረቦ ተስፋ ወይ ድማ ነቲ ዝሓበው ቃል ዝፍጽም አምላኽ ምዃኑ ክግለጸሉ ከሎስ ንአብርሃም ከምዚ ኢልዎ አነ ኤልሻዳይ አምላኽ ኢሉ አብርሃም አነ እቲ ሁሉ ዝኽእል አምላኽ ኢየሱስ ክርስቶስ ጎይታ እዩ አረ ኢየሱስ ጎይታ እዩ አምላኽና ኩሉ ዝኽእል አምላኽ እዩ ኤልሻዳይ አምላኽ እዩ ኢየሱስ ጎይታ እዩ ነቲ ኣብ ጥቓኹም ዘሎ ሰብ እግዚአብሔር አምላኽና በልዎ ኩሉ ዝኽእል አምላኽ እዩ ኤልሻዳይ አምላኽ እዩ ኢየሱስ ጎይታ እዩ ናብቲ ሓደ ዝውር ኢልኩም ድማ كم أخطب له يوليهم እግዚአብሔር ይባረክ ዝኾነ ዝተረዳእን ስለዘሎ ይዘብለኩም እግዚአብሔር ይባረክ አጆኹም በልዎ አምላኽ ይበልዎ ደሃን በአምላክኩም ተመኪሕኩም ኤልሻዳይ አምላኽ ይበልዎ ኤልሻዳይ አምላኽ ኩሉ ዝኽእል አምላኽ ኢየሱስ ክርስቶስ ጎይታ እዩ እግዚአብሔር ይባረክ ነቲ ዝተዛረበካ ንተስፋ ቃሉ ከመይ ገይሩ ዝገብሮ ኢልካ ትጭነቕ ተሐስብ ሰብ
انتلخا لما التزي كذكركم دلي እግዚአብሔር አምላክናስ ኤልሻዳይ አምላክ እዩ ኩሉ ዝኽእል ኦልማይቲ ኦል ሰፊሽንት ደሆነ ኩሉ ኃይል ዘለዎ እግዚአብሔር እዩ ከመይ ገሩ ይኸውን ዝብል ሰቢዙ ጨንቆንበር እግዚአብሔር አይጨንቆን እግዚአብሔር አብርሃም ዳህራይ ተረዲዎ ምሽሪ ናይነርና ብሮሜ ምዕራፍ 4 ብዛዕባ አምላክ ዘለዎ ርድኢት ጳውሎስ ከነግረና ከሎስ ንሙት ዘተንስ ነትዘየለ ድማ ከምህሉ ጌሩስ ዝጽዋ አምላክ እዩ ማህፀን ሳራ መይቱ ተልከዮስ አብርሃም ታይ ዝብል መስለኩም ሙት ዘተንስ አምላክ እዩ አረ ሳራ በቀደሙን መካንያን የራ እንቋቁ ድባል ወይ ድማ ጥንስ ክሕዝ ክእል ነገርሲ ኣብ ማህፀን ሳራ የለን ተልከዮስ ፍጥረት ኩሉ ከመይዱ መጽዩ ዘየለ ነሩስ ሓደ መዓልተ አምላክሲ ክህሉ ጸዊዕዎ መጽዩ ኢየሱስ ጎይታ የለን ዶ ኣብ ማህፀና እቲ ነዘየለ ከምህሉ ጌሩ ዝጽዋ አምላክ እዩ አምላክ ኢየሱስ ጎይታ ክብረና አምላክና ይኹን ስለዚህ ኤልሻዳይ አምላክ ተስፋታቱ ከም ዝፍጽም ሲ በከምዝ አይነት መንገድ ተገሊጹሉ ክንቀጽይናሞ ሎሚ ኣብ ዘፍጥረት እስራን ክልተን ድማ ኣብ 17 አምላክ ይና አብርሃም ኩሉ ዝኽእል አምላክ ይልዎ ኣብ እስራን ክልተን ግን ሓደ ነገር መስራአየ አብርሃም ንአምሲ በሓደ ስም ሰሚዎ ሓደ ስም ይብዎና አምላክ እቲ ስም አምላክ ናይ አምላክ ባህሪ ናይ አምላክ ኳሊቲ ናይ አምላክ ቫልዩ ናይ አምላክ መንነትሲ ዘገልጽ እዩ ኤልሻዳይ ክንብሎ ከለና ከምቲ ዝሓለፈ ዝረአናዮ ኩሉ ዝኽእል ዝጨንቆ ዘየለ ኩሉ ኃይል ዘለዎ ማለት እዩ ሎም ድማ ሓደ ካልእ ስም እግዚአብሔር ሲ ከም ዘለዎ ንርኢ ያሎና እግዚአብሔር ይባረክ ናቡ እንደ ደኸይድ ግን ሕጁን አብታናይ መወዳታ አልቲሜትሊ ስታመለክተይ ሳንዲያ እግዚአብሔር ይርኢዩ ይሉ ክብረና አምላክና ይኹን ጂሆቫ ጂሬሉ እግዚአብሔር ሲ ይርኢ ክብረና አምላክና ይኹን ነታ አብጠቃኹም ዘሎ እግዚአብሔር ይርኢ በሉ እግዚአብሔር ይርኢ ኣብ ህይወትካ እግዚአብሔር ይርኢ ኣብ መንገድኻ ኣብ ናብራኻ እግዚአብሔር ሲ ይርኢ ክብረና አምላክና ይኹን ጅናብ ዝቅድመ መምጻና ታሪክ በሐጭሩ ክንሪኦም ኣብዛ ዘፍጥረት እስራን ክልተን ናብተን ኣብዛ ሐሳብ ዘሎ ታሪክን አሞዳታ ብዛዕባ ስም ዘሎ ክልተ ነገርሲ ሪእና ክንውድኢና አብርሃም ኣብ መጽሐፍ ቅዱስና ካብ ዘለው ሰባት ኩሎም ሲ very significant ሰብ ናልባት ታሪኾም ትፈትዎ ካልኦት ሰባት ክህልውኩም ይኽእሉ እያ ነገር ግን በሲግኒፊካንስ ደረጃ ክንመጽእ ከለና ሲ አገዳሲ ሰብ ኣብ መጽሐፍ ቅዱስና ሲ አብርሃም ቀዳማይ ቦታ ዝወስድ አብርሃም ኣብ ክርስትና ጥራይ ደይኮነስ ኣብ ሰለስተ ሃይማኖታት ኣብ ክርስትና ኣብ ጁዲዝም ከሙን ኣብ ምስልምናውን ሲ ጀማሪ ተባሂሉ ዝቁጸር ሲ አብርሃም ኣብ ሓድሽ ኪዳኑን ሲ ናይ እምነት እንታይና እዩ አቦይ መጽሐፍ ቅዱስ ድማ ነብርሃም ሲ ብዙ ቦታ ይብዎ ታሪኹ ካብቡ ወለዶ ጀሚሩ ሲ ካብ ዘፍጥረት ምዕራፍ 11 ይጅምር ክሳብ ምዕራፍ 50 ሲ ናይ አብርሃምን ናይ ደቁን ታሪክ ይዘሉ which እንታይ ማለት እዩ 39 ምዕራፋት ሲ ነብርሃም ይተዋሂቡ ናይ ፍጥረት ታሪክ እኮ ክልተ ምዕራፍ ጥራይ ዝሓዘ አብርሃም ሓደ 40 ጊዜ ዝኸውን ኣብ ብሉይ ኪዳን ኣብ ካል ቦታታት ተጠቂሱሉ ድገርመኩም ብዝበለጸ ድማስ ናይ እምነት አቦና ናይ ክርስትናውን ሲ significant ጀማሪ እንብሎ ፓትሪያርክ ሰብ እንዲሁ ካብ ብሉይ ኪዳን ብዝበዝሕ ድማ ናይ ሓድሽ ኪዳን ጸሐፍቲ ሲ 75 ጊዜስ ሽም አብርሃም ሲንታይ ገሮም አለው ጠቂሶም አለው አብርሃም አዝዩ አገዳሲ ሰብ አብርሃም ኡር እትባሃል ናይ ከለዳውያን ምድሪ አባ እዩ ነሩ ኣብ ዝሓለፈ ከም ዝራእናዮ ጣዖት ድማ ደምልኽ ይነሩ ኢያሱ ምዕራፍ 14 ይነግረና ቶም ናቱ ወለዶ ናቱ ዘርኢ ናቱ ኩሎም ቤተሰብ ናቱ ዝመጸሉ ሁሉ ሲ ሱሩን መሰረቱን ሲ ጣዖት ካብ ዘምልኽ ካብ ትንዮሩባ ከም ዝነበረ ኢያሱ ይነግረና ኣብ ሓድሽ ኪዳን ድማ ሓደ ንፉእ ሰባኻይ ንመጀመርያ ጊዜ መስዋዕት ዝኾነ ናይ ብሉይ ኪዳን ሲ ተራቢሉ አምጽዩስ ናብ ኢየሱስ አምጽዩ ድማ ብዛዕባ ኢየሱስ ዘገርም ስብከት ሰበኸ ግን ታ ስብከት ልክ መስወዳስ ከምዝና አይ ከምዝና ካልኦትና ጽቡቕ ስብከት አይኮነን ገጢምዎ ስብከት መስወዳስ ብዳርባ እምንስ ጨፍጭፎም ዘቀተልዎ መስዋዕት ዝኾነ እስጢፋኖስ እንታይሉሎ መስለኩም አነጽሩ ነጊሩና አብርሃም ኣብ ካራን ቅድመ ምቅማጡ ሲሉና ኣብ ኡር ናይ ከለዳውያን ምድሩ ከሎዩ
أملاخ تسوي أوي بلن دهراي أب مراف أسر تحدث زفترة جد أبو تاران وجوس مسوس مسابر همسي أب كاران تقميتو أبو مسموت هدما كمن دجنا أجزابير نابزت أو بوتا نابزت أو سفراسي أبراهام من كسق أسكم زجبرة نري أبراهام for the sake of safety security غون خيل أبو سي يزوجيو جنسو بينيو كوت تتسوي ينيرو مزيو دما دهراي أب كاران مستقمته أم ودات أبو مسموته جن كمن دجنا دما كاتسيلو أملاخ كسوو أنا خلو انتهي دللي مسلكم absolute دهونه dependence أبو بقلن مسقلن أم دايكونس ملو سي أب أملاخ ودق كنبل أبوس دقف كنبل إذا زلينا كاله نجارات مسيلونا وننتهزنا أملاخ انتهي زجبر مسلكم نتن دقف لنا نجار كلن سي بب حدا كسبرن متى هنسي سوزد اللي انتايو أبو ملو سي ودق كنبل يدو زلينا داويد أم مزمور داويد سي بزابا إيد بزو يزارب بزابا نيجز رسو إيد يزارب بزابا إيد أملاخ يزارب إيد صلاعتون يزارب إيد صلاعتو خمسة أنقبتو ينقركم إيد أملاخو دما استعمرات كم زجبرت إيد أملاخو دما تسرح كم زغنت ينقركم بزابا نيجز رسو إيد دماس إيدينا بخان تيجبر الله يبل يلقل الله يزرق الله يبل أب هذا بوتهون دما خمسة زبل داويد تزاريب الله in fact قويتانا يسوع كريستوس اتانا داويد زربا خمسة لا توسيدو أمسك الكوت غيرو والله انتايلو الله مسلكم داويد منفسي أب إدكا يما أقوبو الله ويتاد ما مسكال كابتن زربن شو أتزرباتها سيحانتي زغونا أيهوداوي هتان كولد كلوس كابت مجمر يا زلام دوت أقصحانتي مشت كدكس كلو كجمسس كلو زبلاسي منفسي أب إدكا يما أقوبا الله هجي إدك زيابير متان أب هيوتنا خسرح إدو خدق فالناسي داويد كم زبلوس إرنا نابوغنا لأليو زدلي إد كان تلي إلكاس إدو تدق فالنيا تماريخ اللغوية أنا زحزو زدق فاللو زحزو نقر سيلن سبت فلتيخو مش إدو كوانا نقريا بالانس تحزلو تدق فاللو تسقعلو تدليلو سي وانا نقريا إد قل إده انتهي قبره يلعل منفسي كل انتنا يدما أباخا يمعقوب تيلكاس إدو دما تدقفنا إيدو تهزنا إيدو أبيوتنا تأمرات تقبر كل انتنا نادو منفسنا نفسنا سجانا هيوتنا متسعينا أبيدو دو تكمت زي أبير يبارك السو أمون سلازغنا كم يزد اللي كتتصل الجزء إبراهيم زي تتسويه مسوتة كابتنا يقول كلا داويان مدر تتسويه مسوتة جوزو نوح كاب مرافا سر تغلط تجميرو نري جابز الزغدو بوتاتات دما يمت يقعز تجوزو كتري وخلقهم سي مسويتات انداسرها نأملاخ سماء النادليو نتزوو أملاخ سي النادليو مسوات النقرب دهراي سلازمات أزيع أب كل زغدو بوتاتات مسوي يسرهن يرو أبراهام أب كلت بوتاتات جنا يسرهن أم راف أسر تغلتن أم راف إسراء أم راف أسر تغلت أب جبسي أب زور دلو أم راف إسراء دما ناب جيرار أب زغدلو بوتا مسوي زي يسرهلن بوتا مسوي سريحو مسك زيابيرسي ركب ده جبرلو نزيابير أملاخو زيد اللي يلو بوتاي أب كلت يبوتاتات دما تفتنوس نسبيتو ساراس حفتيا إلو حسيوسي زيابير جنا بمهرتو زد حن اللو بوتاتاتو أب كلت يبوتا أبراهام كم زندا بلمتيو ببزو متنسا حانساون مبرتا ببزو من قد تاسي متيو أبي وات أبراهام زحلف زرعنا ينوسيخنا مالتيو 4 مئرافاسي أبزن زفترة كابزن لو تاريخاسي وسنتين مئرافاسر تغلت مجمريا كتصوا خلوس እግዚአብሔር ተስፋ ግቦ خلو تكيدان كأطول خلو نركب مالتي مئرافاسر تحمشت دما تنسلست انسسا على فرينا يليرنا نخلت مقيلوس مس املاك كيدان كأطو خلو أقداس بوتاي مئرافاسر تشعت زحلف أبزر أنايو ودت يسأنت شعتن آمت أبراهام كخون كلو እግዚአብሔር ስሙ ዝለወጥ አሉ ተስፋ ከመንደገና ዘሃቦ ከምትናይ ቀደም ግን ተስፋ ክቦ خلص በጀነራል መንገዲ ከባርኸከ ውሉድ ክበከ ዳይኮነስ ስፔሲፊክ ገሩ ድማስ ነአመታ ክትወልድ ይኸ ይሉስ በዘነጸረሉ ተንኪዳናቱና ጸሬ ተስፋታቱና ጸሬ እና ነጸረሉ ዝመጸሉ ስለዚህ እዘን ምዕራፋት አገደስየን
ናይ አብርሃም ታሪክ ድማ ኣብ ክላይማክስ ኣብ ጠርዝ ዝበጽሐሉ ድማ ኣበይ እንተልና ሎሚ ዘንበብናዮ ምዕራፍ 22 አብርሃም ኣብዚ ቦታ እዚ ክበጽሕ ከሎ ሓደ ትእዛዝ ኣምላኽ ኣዚዝዎ ሓደ ነገርሲ ሓቲትዎ አብርሃም ኢልዎ ግርምያ ትብለኩም ቁጥር 2 አብርሃም ኢልዎ ናቲ ትፈቶ ውሉድካ ናቲ ትፈቶ ውሉድካ ጥራይ ድማ ደይኮነስ ይስሐቅ ሰዋአለ ኢሉ አብርሃም ከምዚ ገለ ነገር ክፈጥርሲ አምላኽ እድል አይሃቦ ንውሉድካ ሰዋአለ እንተ ዝብሎ ነይሩስ ኤልኤዘሩን ውሉደይ እሱ ኸይወርሰኒ ፈሪሕ እንደ ነይረ ኢሉስ ንኤልኤዘሩን መስዋዕት ገይሩ ኸየምጽእ እስማኤሉን ውሉደይ እዩ ኢሉስ ንእስማኤሉን ከየምጽእሲ ብዘየደናግር መንገድስ እትትፈቶ ንይስሐቅ ብሽሙ ጸውዮስ ንውይኻ እንታይ ትገብረለይ ትስዋአለይ አብርሃም ከቢድ ሕቶ ተሓቲቱ زحتو زي بطعم خباد يا مالت اجي انا كلاريفاي مغبار دلينس አይኮነን እስራን ሐሙሽተን አመታት ተጸብዩ ዝወለደው ውሉድ አብ እርግኑ አብ መበል 100 አመቱ ዝወለደው ውሉድ ምዕራፍ 10 ተሽዓተ ዘሐለፈ አብ ዝራእናዮ ክፍልኮ አብርሃም ክባረኸከ ገለ ንአመታ ክትወልድ ይኻ ገለ ክብሎ ከሎስ እና ወደቀ አብ ቅድሚውና ሰገደስ አነ አብ ሚእቲ ሳራ ድማ ተስዓሲ ከመይሉ ዝበለሉ እኮ ቦታ እግዚአብሔር ሲነውስ ተጸበዩ ውሉዱስ ሰዋአለይ አምጪኻ ሰዋአለ እጂ ንአብርሃም ምላሽ ድማ ትገር ከመይዛ አመሰለ ሰብ ይዘብ ቀጥልኩም ከተንብቡ ከለኩም አብርሃም ይብለኩም አንጊሁ ተንሰአ ዳህራይ ድማ እንጨይት ወሲዱስ ፈልጹ ክልተ ግልያታቱ ሂዙ ንይስሐቅ ድማ ወዱ ይዙስ ናይ ሰለስተ ማዓልት መንገድሲ ንወዱ ክስውሲ መንገድ ጀሚሩ አነ ሁሉ ጊዜ ዝብላ አንተላም በዛ ማዓልት ዚያ አነ እንተ ዝኸውን አንጊሄ ክትስደ ይኮነስ ታማዓልቲ ተሐለፈት ለይለሲ ካብ ኮቦርታ ይሞጻው አብርሃም ግን ነዝኸቢድ ትእዛዝ ነዝኸቢድ ሕቶ ንምፍጻምሲ ንሳራ ከማን ደቀደማ ይዝመስለን የላን ሳራቡ አንጊሁ ተንሲኡ ትእዛዝ እግዚአብሔር ዝሓተቶ ሕቶ ንምፍጻምሲ አንጊሁ ተንሲኡ እንጨይቱ ፈልጹ ተዳሊው ተሰኪሙ ከይዱ ናብ እግዚአብሔር ከሪኦ ዝበሎ ከረን አቡ ክትስዋአለ ይኻ ስለ ዝበሎ ከይዱ መጽ ከቢድ ሕቶ በጣም ከቢድ ሕቶ እቲ ሕቶ ከምዚ አይነት ዩ አብርሃም ዝቀርበሉ ዘሎ ንበረኸት ወይስ ነቲ ዝባረኸከ ኢኻ ትመርጽ ነቲ እግዚአብሔር ባዕሉ ነቲ በረኸት ደሃበካ ዲኻ ትመርጽ ወይስ ነቲ በረኸት ድብል ሕቶ እዩ ዝቀርበሉ ዘሎ አብርሃም ሕራይ ኢሉ ተንሲኡ አንጊሁ መጽኡ አብርሃም ክመጽእ ከሎ ኣብቲ ምዕራፍ 22 ዘረባታቱ ክትሪኡ ከለኹምሲ እምነት ከም ዘለዎ የርኢ ኣብ ክልተ ቦታታት ዝተዛረቦሲ አብርሃም ንአምላኽ ሲ አሚንዎ ሕጂ አምላኽ ደሓቶ ነገር ምስተአቀድሙ ዝሓቦ ተስፋ ፍጹም ዘይከይድ እቲ ተስፋ ንጹሪው በወድኻ ይስሐቅ ገረሲ ከባረኸከ ከብዝሐከ ከም ከዋክብቲ ሰማይ ከብዝሐከ ነገስታት ካባኻ ክወጽዮም ዘይተባህሎ በረኸት የለን ይስሐቅ እንድሕር ተሰዊዩ መይቱ ድማስ እዚ ሁሉ ዝተባህለሲ ኣይክፍጸም አብርሃም ግና ንአምላኽ ፍጹም ይአሚንዎ እቶም ነቶም ጊልያ ክዛረብ ከሎስ አነን ወደይን ሰጊድና ክንምለሲና አይልዎ ንወዱ ድማ ይስሐቅ ዝሓተቱ ሕቶሎ which ንአይ ንኸብደይ ከም ገለ ትገብረኒ ሕቶ አብርሃም እንታይ ዝብል መስለኩም አነ አንቢበዮ ከምዚ እንድሕር ገይሩ ንኸብደይሲ አብርሃም ሲ እንታይ ተሰሚዕዎ እዩ ይስሐቅ ሲ እንታይ ኢልዎ መስለኩም አቦይ አብርሃም ኢልዎ እታውን ይሄለ እቲ እንጨይትን ይሄለ እቲ መስዋዕቲ ዝኸውን ሲ አብ ያለው ይሉ በትግርኛ እንታይ አትብል እግዚአብሔር ንርእሱ ይሐልዩ በእንግሊሽ ገለ ተሪኹም እግዚአብሔር ፕሮቫይድ ከገብር ናይ እምነት ዘረባ ተዛሪቡ እግዚአብሔር ሲ ንርእሱ ከሐልዩ እግዚአብሔር ሲ ፕሮቫይድ ከገብር ይሉ
كنترنا خلو إبراويان مرأة فسر تحدر كاب أسر تشو أتكسب أسر تشو أتختم ببغلو خمسي أبراهام يسا أنت موتكوا كموتات كم زتن سوس آمنا يبلنا يسوع كريستوس قويتاي كبرنا أملاخنا يقول هاي قرمن تي أبرومي مراف أربعة أنتو يزبلكوهم كو أبراهام نأملاخ سي كموت كم زتن زيلا كمهلو غيرو زصوا زبل نغرسي بزعبا أملاخ دتردؤو سي تزغرم ግን ቅድሚው እኮ ሙት አይተንሰ ገና እኮ ጅማሬው ናይ አምላኽን ምሰባት ዘለዎም ታሪክሲ ገና እኮ ንፈልጦ ነገር የለም እጂ አነ ንስኻትኩምን ሙት እግዚአብሔር ከተንሱ ኢልናንተ አሚና አይገርም ኤልያስ ከተንሰ ኢልናለና አንቢብናለና ኤልሳ ከተንሰ አንቢብናለና ኢየሱስ ክርስቶስ አብዝነበሮ 3 ዓመትን ፈርአን አገልግሎት 3 ሰባት ካሙት ከም በአላዛር ሲ ከተንሰ አንቢብና ሰሚዕናለና ጳውሎስ ከምዘ ተንሰ አብ ግብረ ሐዋርያት ሥራ አንቢብናለና ጴጥሮስን ከምዘ ተንሰስ አንቢብናለና አብርሃም ግን እዚ ሁሉ ታሪክ የብሉን ሲ ነአምላኽ እንታይ አሚንዎ መስለኩም አታዘገርም እኮ ነገር ካሙሲ ከተንሰ እግዚአብሔር ይባረክ ሃሌሉያ አንተ አትነገርና ባኹም መንዝርዎ እቲ ተስፋ እቲ ራእይ ከመይሉ ድኸውን አይከውንዩ መይቱሎ ከኸውን አይከድዩ እትብሎ ነገር እዚዩ እኮ ተመለኽቱ ኢየሱስ ጎይታዩ ካሙት ዘተንሰ አምላኽ ይዘለካ ተስፋታትካ ተቀቢሩ አይተርፍኒው ተስፋታትካ በቃ መይቱ አይተርፍኒው አንተ አይጽልምተካኒው እግዚአብሔር ካሙት ዘተንሰ አምላኽ ነገር በቃ ተስፋ የብሉን እትብል ሰብንተሎኻ ሎመ መልእክት ለነና አኻ እግዚአብሔር አምላካ ካሙት ዘተንሰ አምላኽ እዩ ተስፋታትካ ከም እንደገና ዘለምልም አምላኽ ኢየሱስ ክርስቶስ ጎይታዩ ክብርና አምላኽና ይኹን ካሙት ከም ተንሶ ክንዱስ አመነ ያዕቆብ ድማስ ናይ አብርሃም እምነት በግብርስ ተገሊጽ አይሉ ወነዛ ክፍል እዚ ኮሜንታሪ ከበላኸሎ እግዚአብሔር ድማ ምላሽ ይቡሹ አምጽኡ በቃ كهردو مسوات قربو مسدليه يساقون زغرمي بايزوي يساقون تعاسيروس እንጨይ ተጸፍጽፉ መስዋዕት ከገብሮ ካራሂዙ ከሐርዶ መስዋዕት ከገብሮ ሲ ይሳቆን ሲ ሕራይሉስ ነቡስ ተዓዚዙልህ ስቂም ይሳ አብዝ ጊዜ ሲ እድሚው በትክክል እኮ አንተ ዘይፈለጥና ግን እድሚው ዘመላኽቱስ ክልተ ቃላት አለው አምራፍ እስራን ሀደን ይሳቅ መስተወልደ ማለትዩ ነውይ አመታት አምድሪ ፍልስጤም አብርሃም ተቀመጠ ይብለና ነውይ አመታት ትብላል ስለዚህ አመታት እንዴ ነውይ አመታት ክንዴ ትብልወር whatever ወሰዱ ምዕራፍ እስራን ክልተን ድማስ ይሳቅ አብርሃም ወሲዱስ እንጨይቲ አሰከሙ ዝብላል ስለዚህ እንጨይቲ ክስከም ዝኽእል ቆላ ይኾይኑ ደል አብርሃም ድማ ወድቴ 19 ዓመት ምዃኑ ዘፍጥረት 17 ቢብናለን ስለዚህ ዝኽደማምሩሉ ከለኹም ሲ አብርሃም 100 ገለን ዓመት ዝሓለፎ አረጊት ሰብአይ ይሳቅና ክስዋይ ኻኽብሎ ከሎሲ ሓዲሙ ናይ ምኻርሲ ተኽእሎ ነይሩ ግና ተዓዚዝዎ አቦን ወድ እንደገርሙ ያ አቦ ነተሓደ በቃ ክንደይ ዓመታት ድትጸብዮ ውሉዱ ክህብ እትወዱ ወንድማስ ነቡ ተዓዚዙ ሕራይሉስ መስዋዕት ተኸወንሲ ተቀሪቦም ክልትዮ አብርሃም ንይሳቅ ጥራይ ይኮነ እንድስውእ ዘሎ አብርሃም ህልሙን ይድስውእ ዘሎ አብርሃም ነትናቱ ተስፋ ነትናቱ ነገርውን እንታይ ድገብር ደሎ መስለኩም ይስው በቃ ስውእ ይብላ ብዙ ጊዜ ንአምላኽ ንገዛእ ርስና ህብ ክነብሎ ከለና ንአምላኽ ክንቆርጽ ንአምላኽ ሲ ክንውድእ ከለና ክንስውእ ከለና ሽኡ ይድገርመኩም ናትና በረኸት ናትና ነገር ዝጅምር ሰዓት ከይዳላ ግን ልበይ ስለትመጽእ ዘላ እጅ ስለዝክራ ዘለኹ ሲ ዛ ታሪክ ክነግረኩም ድሪም ሴንተር ዝበሃል ኣብዛ ኣድሎ ድሪም ሴንተር ካብ ድራግ ካብ ዝተፈላለየ ዓይነት ክስታይ ዝኣተው ሰባሲ ዝወጹሉ ቦታ እዩ ክጅመር ከሎ ኣጀማምሩ ሓደ ከምዚ ተጀሚሩ ኣብ ፊኒክስ ሓደ ፓስተር ነይሩ ኣብ ወዱ ድማ ወዲ 18 19 ዓመት ይኸውን ነይሩ ልክ ባይብል ኮሌጅ ወዲ ኣቢሉስ ኣብ ዝወዲ ኣሉ ጊዜ ኣብ ኤሌ ዘላ ሓንቲ ቤተ ክርስቲያን ኣገልጋልስ ለኣኹልና እቲ ፓስተርናስ ሪታየር ይገብራሉ ተባሂሉ 80 ገለን ዓመቱ ኮይኑ እዚ ፓስተር ካልኦት ኣብ ኤሌ ፓስተር ክኾኑ ሲ
ሃቲቱስ እቲ ቦታ ራፍ ዝኾነ ቦታ ስለ ዝኾነ ከምዚ ናይ ጋንግ ገለ ፕሮብሌም ደለዎ ከቢድ ቦታ ስለ ዝኾነስ ሰብሲኢን ኣሞዳታስ ንወዱ ደገዛ ርስ ወዱ ትኸይዶ ኢሉ ሕራ ኢሉ ወዱ ፓስተር ክኸውን አቤልስ ካብ ፊኒክስ ተላኢሉ ኸይዱ ዳራይ መስከደ እቲ 80 ገለን ዝነበረ ፓስተር እዩ ዝድማ ወድ 19 ዓመት እዩ ተንኩለን ድገብረን ነገራሲ ምስቲ ኮንግሪጌሽን ሲ ክስታይ ዝገብሮ ኮይኑ ታ ፒያኖ በዝ ዝነበረት እንታይ ያዚያሲ መልክ የብላን ኢሉስ ቅይር ተበላ ፍርቆም እዚ ቆልዓ ዝመጽዩስ ለዛ ክንደይ ዓመት ኣብ ዝተቀሚጣ ዝነበረ ፒያኖ የልእል ኢሎምሲ ገዲፎም ሞናታ ቸርች ኸዱ ገለክ ገብር ክገድፍዎ ገለክ ገብር ገድፍ ሓደ ማልትስ ናብ ቸርች እንተመጻኹ ኢሉስ ሓንቲ ሓደ ሰብ የለ መንበር ጥራይ ረኺቡ ዳራይ ንቸርስ ታስብ ከተሂዝያ ዝመጻኹ ሰብ ይኸያስ ከይዱ ኢሉ ዳራይ በገዛ መስከድኩ እንታይ ዝብል ድምጽታት ይመጾ you are a failure አቦኻብቲ አሻሃት ይዘለዎ ጉባኤው አሻሃት የበዘህ ስኻ ነቶም ዝነበሩ ቆሪጽካ በቲንካ በታቲንካሲ ዜሮ ተሪፍካ you are a loser ገለ ዝብል ነገርሲ ክሳዕ ዝጸግብ ሰሚ ፍርቅ ለይት ምስኮነ ምስሓለፈሲ ምድቃስ አብዩን ይሉ ዳራይ አቡሽጠይሲ ደገውጻ ዝብል ነገር መጽዩ ኣብ ሓደ መናፈሻ አይነት ፓርክ ነገርሲ ወጽዩ ኸይዱ ወጽዩን ተኸደ ሄሊኮፕተር ብላዕሊ ሰባት የጓዩ ከምዚ ክሕዙ ማለት ትፈልጡ ይኹም መብራህቲ አብሪሖም ገለ ዝከታተሉ አይነት ነገር ኣብቲ ድማ ማዓት ደቀንስትዮ ፕሮስቲቲዩት ናይ ብድራ ገለ ዝሸጡን ዘብሉ ኩሉ አይነት ሲሪ ዳራይ እንታይ ይለይሉ አነ ብዛዕባ ድሪመይ ከምዚ ደይኮንኩ ገለገለ ብላለሁ ኣብዚ እንዲዩ ዘሎ ሰብ ኣብዚ እንዲዩ ዘሎ ክብጻሕ ዘለዎ ሰብ ኢልስ ኣብቲ ማእኸል ፓርክ ተንበርኪ ኸይሉ ድኾነ ድሪም ኣለኒ ዝብሎ ሎማ ኣልቲ ቀቲለዮ ኣለኹ ኣምላኽ ሰዊዐዮ ኣለኹ ኢሉ now for the dream of others ተጠቀመለ ኢሉ ካብዚኣ ወሲኑ ምስተንሰ ዳራይ ናብ ቸርች ናብቲ ኦፊስ ኢሉ መጽ ዝኾኑ ሰባት ካብቲ ጎረባብቲ ካብቲ ቸርች ከባቢ ራፍ ኤሪያ ይለኩም ኣለኹ መጽዮምሲ ሓደ ብጋንግ ኬሲ መይቱሎ ተቀቲሉሎ ኣብዚ ጎረባብቲ ገለ ዝብል ነገርሲ ሰሚ ከይደ ጸናንኦም ኢሉስ ነታዲኡ ከጸናን አይሉስ ከይዱ ገለ ንእሽተይ ዝተረፈት ካብቲ ናይ ቸርች ገንዘብሲ በፖስታ ሂዙ ነዚያ ሂበ ከጸናን አይሉስ ከይዱ አራይ መስአተወ ኩሎም ዝሓዘኑ ናይቲ ሜምበርስ ናይቲ ጋንግ ናውቱ ናይቲ ዝሞተሲ አባታ አኪቦም ረኺቦ አራይ አነ ካብዚያ ቸርች ዝመጻኹ ከምዚያ እዚ ድማ ጻዕዳዩ አብይወቱ ሙሉ ድራግጢ ሙዋኸማ ናይ ፈልጥዩ ንአምላኽ ሰዊኡ እግዚአብሔር ተጠቀመለይ ዝበለምበር ተዓለመት ዝፈልጦ ነው አይኮነ ዳራይ እና ፈርሐኩና አበልኩ ከምዚያ ኢለዮምሲ ዳራይ እግዚአብሔር ሲጸልየሎም ኢሉኒ እዚኣ በአር መጸናን ይበክለሁ ገለመለ አማነት ኮይና ድማ ተጸነተ አድ ክጽልይዶ ይብላ ፕሊዝ ጸልየልና ተብሎ ኩላትና ርእስና እንጸልይ ምስበሎም ጸሎት ምስጀመሩ ከምዚ በቃ ንእሽተይ ቃላት ድርቢ ያቢለስ ቀልጢፈ ወጽ ምስደለኹስ መንፈስ አምላክ ግን አጸብካ ጸልይ ክናገፉ ጸልይ ክድህኑ ጸልይ ምስበለንስ አን ወዮ ጸሎተይ ጸልይ ዳራይ ሎማ አልቲ ነትዝሞተልኩም ኢየሱስ ክትቀበሉ ትደልሉ ኣለኹ ተበልኩስ በባሓደቶም ጋንግ ሜምበርስ ናብ ጎይታ መጽዮ ክብረና አምላኽና ይኹን ናይ መጀመሪያ ሜምበሩ እዚኦም ኮይኖም ካብአዩ ነቶም ኣብ ከምዚ ዝኣተው ሰባሲ ንምልአል ክስታይ ዝተበገሰ ድሪም ሴንተር ድማ ኢልዎ ናቱ ድሪም ቀቲሉ እንዲሁ ናይ ካልኦት ድሪም ግን መታን ክትንስእ መታን ንድሪሞም ክነብሩ መታን ኢየሱስ ክርስቶስ ጎይታይ ነጥበይ እንታይ ይመስለኩም ነትናትካ ነገር ክትቀትል ኣብቲ መስዋዕቲስ ገዛ እርሳኻ ትህብ ከለኻ ሽኡዩ ናይ እግዚአብሔር በረኸት ናይ እግዚአብሔር ነገር ድማ በአና ድማ ዝሰርሕ ክብረና አምላኽና ይኹን አምላኽ አብርሃም ከም መስገበረ ኣብታ ክፍለ ያንብበዋ ሞዳታ ዘንብብና ያኮ እግዚአብሔር ድማ ደጊሙ አጽድቁ በቃ ነትበረኸሲ አብርሃም ንገዛ እርሱ ንወዱ ነተዘለዎ ነገር ሁሉ እንዲሁ ቀትል ደብል ደሎስ አምላኽ ድማ ብኡ ከም ዝሰርሕ ከም ዝጥቀም ሲነግሩ አብርሃም እዚ መስገበረ ክስው ምስበለስ አምላኽ ግና ከም ዝይልዎ አብርሃም ነትና አይዘለካ ምፍራህ ሪኤለኹ ስለዚህ ነዚ ቆልዓዚ ገለ አይትግበሮ ንኡዝ ተዳለወስ አሎ ኢሉስ ኣብ ክንዲሳ
بحرك تقليلو تقرنوسي زمت تقول رخيب كبرنا أملاخنا يقول بس هذا كجوابهم بأرسي أبراهام نودو يسا كسو إلو خمت سخلوسي እግዚአብሔር ድማ በተሐደ ሳይድሲ ኑ ፕሮቫይድ ንምግባር አብክንዱ ወዱ ይሳቅ ዝስዋሲ የዳሎሉ ነሩ እግዚአብሔር ይባረክ ንአምላኽ ተዓዚዝና የገለኽን ከይድ ከለናሲ በተሐደ ድማ ደይንሪኦ ቀረብና እግዚአብሔር በረከትና እግዚአብሔር ሲመጸልና ኢየሱስ ክርስቶስ ጎይታይ አረ ኢየሱስ ጎይታይ አብዚ ከረንሲ ጤላይ ኮነተን ተረኺባ ጤል ተተኸውን እሲ ምደየበት ትብሉ ገንሸል ግን ናብ ከረን ናብ ጎቦታሲ ዝድይ ባይኮነን አምላኽ ባዕሉ ዘዳሎ እንተ ዘይኮይኑ ክብርና አምላኽና ይኹን ክብርና አምላኽና ይኹን ባርሲ አብርሃም እዚ ምስራአየ እዚአታ መልእኽተይ ባአኽንዛዝ አምላኽ ኢሉ እዚ መሰዳሎ ወሉ በትግርኛ እግዚአብሔር እንታይ ይገብር ኢሉ ይርኢ በእንግሊሽ ድማ God is our provider, is a provider እግዚአብሔር ይዳሉ በናይ ሐድሽ ትርጉም ድማ ናይ ትግርኛ መጽሐፍ ቅዱስ እንታይ ይዘብል መስለኩም እግዚአብሔር ይሐልዩ ስም ታቦታ ተአምባውን እቲ እግዚአብሔር ሐልዮት ተባሂሉ እግዚአብሔር ሲ ይሐልዩ እግዚአብሔር ሲ ይርኢ ሪኡ ድማ ስነተዘለየካስ ይህብ ዘንክልተ ነገራት ይለየኩድ እግዚአብሔር ፕሮቫይድ ይገብርዩ እግዚአብሔር ሲነተዘለየናስ زهب زقرب provide دقبر أملاخيو انتهي دقرب تيلكم مجمريا እግዚአብሔር نايزل عالم هيوت كاب طفعات متان كندحن هيوت دبها نغرسي قريبولنا يساق اب كندي مسواعت زخونسي كال غنشل تداليو املاخنا ابراهام سي كال مسواعتي قريبولو انا نسخاتكم مسواعت غنكون ابت نا እግዚአብሔር ቁጣ ና እግዚአብሔር ፍርድስ አብለሌና ወርድ ዝግቦ ዝነበረሲ ሓደ ገንሸል ተቀሪቡልና ኢየሱስ ጎይታዩ ትገንሸል አብክንዳናስ ተሐሪዱ መስዋዕቱ ኮይኑ ኢየሱስ ክርስቶስ ጎይታዩ መታን ጥፍዓት ከይረግበና መታን ናብዘል ዓለም ጥፍዓት ናብት ምህርቃም አስናን ዘለው ኮይኑ ወርድ መታንሲ ኢየሱስ ዝባል መጽኡልና ኢየሱስ ጎይታዩ ክብርና አምላክና ይሁን ኢየሱስ ጎይታዩ ኢየሱስ ጎይታዩ አብርሃም ነትተፈቱ ወድኻ እንዴ ተባሂሉ ንኡስ ሰው አለ እንዴ ተባሂሉ አምላክ ድማ ነት እንኮ ወዱ ነትዝፈቱ ነትዘፍቅሮ በኡዝ ሰመርኩ ፍቱ ወደይ ዝበሎሲ ንኡስ ካብዘል ዓለም ጥፍዓት ክንድህን ናይዘል ዓለም ህይወት ክንረክብ መታንሲ ቀረብ ይቡልና ፕሮቫይድ ገሩልና ኢየሱስ ክርስቶስ ጎይታዩ ዮሐንስ ምዕራፍ 10 ቁጥር 10 ጎይታ ከዛረብ ከሎስ ህይወት ክበኩም ህይወቱን ምስተረፉ ክበኩም መታንሲ መጽየልሁ ህይወት ምስተረፉስ በክርስቶስ ኢየሱስ provided ኮይኑልና አና ካላ አይድማ ታይቀርብ ተልኩምኒ on our daily life አማ አልተና ብራናውን ዘድሊ ድሌታትና ደበለሲ አምላክ ይቅርብ ይህ ጳውሎስ እንታይሉ መስለኩም ሮሜ ምዕራፍ 8 ቁጥር 32 እትን ወዱኳ ምንት ሁላትና አህሊፉ ዘሃብ ወንበር ዘይነሐፎ ከመይዳ አኸ ምሱ ኩሉ ዘይህበና ለታደ ወዱኳ ካብ ሀበናሲ ንካለ ነገር ዳ ምሱስ ኩሉስ ከመይ ዘይህበና ወይታና ኢየሱስ ክርስቶስ ማቴዎስ ምዕራፍ 6 በምንም ነገር እንኳን ታይትግበሩ ይሉ አይትጨነቁ ይሉ ክልተ ነገር አድማዩ ናይ ሰማይ ዋፍራዩ አይዘራ አያጽዳ ናይ ሰማይ አቦን ግን ታይገብረ ይምግበ ና ዋፍ መሮር ድማስ ነእምባባ መሮር ድማስ እንታይ ግበሩ ራይ ተመልከቱ ሰለሞን ከማን ምዝ ሁሉ ጥበቡሲ ከማታቶም ሲታይ ገበረ አይተገድነን ስለዚህ እግዚአብሔር ባዕሉስ እንታይ ገብረልኩም ይሐልየልኩም በሐድሽ ትርጉም ናይ ትግርኛሲ እግዚአብሔር እንታዩ ይሐሊ ክብርና አምላክና ይሁን እግዚአብሔር ሲነ ተዘልየካስ ይርኢ ሪኡ ድማስ አይሐልፍን ታይገብር ይበካ ይሐሊ እግዚአብሔር ይባረክ ፕሮቫይድ ይገብር አምላክ ለአብርሃም ከቢድ ሕቷት ይተው ነቲ ዝፈቱ ወዱ ሀበኒሉ አብርሃም ንማን ይስሐቅ ንምፍናው ምንም ማይከበዶን ሕራይ ኢሉ መስሐበስ ፕሮቫይድ ድማገሩሉ እግዚአብሔር ይሐሊ አብርሃም መጽሐፍ ቅዱስ ተፈልጡ ይሁን
أب سلسة بوتا أرك أملاخ دتبحلة أب مصحف قدوس كما أبراهام يلن كال أملاخ بقاليو دم أركي دبلو سو يكونن إلو نزا أركو يوم بأرسي أملاخ مسيوس نيسا ودخاس هبنيو لو مدما أي مودعتا نفس وكفكم تغبلكم فتو زي أبير زحت النازل لوسي يسأكم سي كتبوا ودو تدريو Are you willing نالبات نجلسب نهيوت كترغبوا متان اتنايزل علم هيوت كترغبوا متان سي يساق زخونكم سبنتاي كيبلني قال كنا ينقراسي يزوكم كخون خيري لو مجن حلف لكم سي سبز بلا يبل تخاب سماي زمص كاب دنجل مريم زتولده مسواعت زغون لي امس قرانيوسي نوس كبوي هيوتي اتبلودو كالو دما خلات ناسي بقى من البات لو مالت ملو نملوسي زي توهبنا له سرندر داي غبرنا له يسا كوينوس بقى بطعمي فاتينا خاب املاخ نلعلسي كنحزون دلي نغر دو يهلو خو لو من حبو نا እግዚአብሔር በረከት ክንሪና እግዚአብሔር ይባረክ ኩላትና ረስናና ናብልና ክንጽልይና ክንዛዝሚና እግዚአብሔር ይባረኩ ናኸባረኩ አይን ቀሳቀስ ተኺልኩም አጭር ጸሎቲና ጌርና ንውድ እግዚአብሔር ይባረክ እግዚአብሔር ይባረክ ኩላትና ረስና ሪዳ እንዳጸለና እንዳመስገንና ይው እግዚአብሔር ይባረክ ስራመድ በሞት ጎዳና ድካሜን ከላይ አየና የኔ ፍጻሜ በቀረኝ ዝጉባኤ እዚ ቅድመ ምጻሁና ምናልባት ህይወትኩም ንጎይታ ክትብዎ ትደልዩ ሰባት በእምነት በንስሐ ናቡቅ መጽእ ደሊ ዝብል ሰብ ሎም ዝቆርጽ ሎም ዝውስን ሎም ካብ አብርሃም ዝጭክን ሰብ ኣብ ማእኸልና እንተሎ ዝድል ክህበኩም ደሊ እግዚአብሔር ይባረክ ቅድም ምውዳእና ዝሕፍር ነገር የብሉን ነፍስ ወከፍና ኸሙ ጌርና ኢና መጺና እግዚአብሔር ይባረክ ሀዲግ ሰማይ ሀዲግ ምድሪ ዝተንጠልጠለና ስለ ገዛ እስና ስለ ነፍስ ወከፍና خبل መስዋዕት ዘኾነ ኢየሱስ ልበይ ከንግሶ ደሊ ዝብል ሰብ እንተሎ ሎሚ የዳውኩ ማሪኡንሞ በጸሎት ክንድግፈኩም እግዚአብሔር ይባረክ ደግፉዎም ምናልባት አብጎንኩም ተለው ዝሕፍር ነገር የብሉን ሞዳታ ዝድል ክበኩም ትህልውዶ ንምልክት የዳውኩ ማሪኡሞ ክንጸልየልኩም ክንድግፈኩም ድካሜ ላምልከው በቀረው እድሜ ስራመድ በሞት ጎዳና ድካሜ ከላይ አየና ለወጠው የኔን ፍጻሜ ላምልከው በቀረኝ እድሜ በቀረኝ እድሜ ላምልከው በቀረኝ እድሜ ምስጋናዬ አሜን ላንተ ሰማዬ ላንተ ቅዱስ አቦ በስም ኢየሱስ ክርስቶስ ነመስግነካለና ክብር ሁሉ ኢየሱስ ክርስቶስ ተጠቅሊሉና አኻ ይኹን ጎይታ ናኻ ደይተገዝአ ክፍል ህይወት ከይህልወና በሁለንተናና እግዚአብሔር አቦይ ናኻ ክንኽብር ናኻ በኢየሱስ ክርስቶስ ስም ዝተገዛእና ክንከውን እግዚአብሔር በእሽታኻ መንፈስ ክድግፈና ለምነካለሁ ጎይታ
ዝተረፈ ዘመንና ህይወትና ሁሉ ንስኻ በይንኻ ክበረሉ እግዚአብሔር አምላክ ይባርክኩም ጸጉ ይብዛሃልኩም ገጹ ይብራሃልኩም ሰላሙ ድማ ይሃብኩም አብትኸድዎ ዘበለ ሁሉ ንሱ ይቀድመልኩም ናትኩም ዝኾነ ዘበለ ሁሉ በአምላክ ደተሐለወ ተባረኸ ይሁን ደጌታ ጸላትኩም ረሱ ብርሃንኩም መመሊሱ ይድመቅ በሰላም ኪዱ